سلام كرات تحتتلي افتاميلا نتورك كم يقنيهم نايلومي عدم غاشنا مش دكتور أكان تامن النكايروس في حلوة لا الكل ناي نسخاتكم بما كم توتروا تجبروا الكومنت إهين مهين داتوها لكم لازم يدب كتكتاتلو بخبز قدمكم دلهم بسرعة برهاني سبنا يمكتتات دكتور أكان تامن أدمينا هوي كاستوينا ترى كان هزي إعلان كفت بمهانكا بش ما يمشي تحتتلي افتاميلا نتورك كمسكنا كيفت طبعا كمسكنا أكون فتن ثانك يو حراي دكتور مجمرتا عبد حلفة ዝተዓዘብናዮ ንዞባ ትራቨሎ ዘካይድዎ ናይ ፈርስት ኤድ ናይ ቀዳማይ ረድኤት ትምህርቲ ከም መምህር ኮይንካ ኢኻ ኣብኡ ንተስዓ ተምሃሮ ናይ ቀዳማይ ረድኤት ኮርስ ሂብካ እሞ ከመይ ነይሩ በጋግስኡ ክትዕልለና ኦኬ ጽቡቕ ወል ናይዞም ተምሃሮ በጋግስኡ ከምዚ ሓንደ በታው ምብጋስ ነይሩ ግን ጽቡቕ ምብጋስ ኢኻ ነይሩ ምክንያቱ መጀመርያ እቶም ክፍለ ሃማት ንዞባ ትራቨሎ ኮንታክት ገይሮም ማለት እዮም ከምዚ ኢሎም ተምሃሮ ኣለውና ናይ ሃይ ስኩል ተምሃሮ ናይ ፈርስት ኤድ ወይ ቀዳማይ ረድኤት ኣለዉ ኢሎምና ነይሮም ሶ ንዕኦም ክትመርሐልና ኢሎምን ማለት እዩ ሕጂ ኣብቲ ሞያ ሕክምና ነዊሕ ዓመታት ገይረ እንደ ግን ኣብ ፈርስት ኤድ ትምህርቲ ኻ ብዙሕ ተመክሮ ይነበረንን ምክንያቱ ምሄረ ይፈልጥን ቅድሚ ሕጂ ግን እቲ ቻሌንጅ ኸዓ ፈተዮ ኣነ ምክንያቱ ኩሉ ግዜ እቲ ፈርስት ኤድ ኢልካ ተሓስቦ ዕላማ ቀዳማይ ረድኤት ማለት እንድዩ ኩሉ ሰብ ክርድኦ ኣለዎ ኩሉ ሰብ ከዓ ክወስዶ ኣለዎ ኢለ ስለዝሓስብ በዛ መገዲ እዚኣ እታ ክላስ ሒዝያ ማለት እዩ هذا ቅድሚ ተኸታተልትና ቅድሚ ምስ ዶክተር ዓካን ዕላል ምግባርና ኣብዚ ኮርስ ዝተሳተፉ ተምሃሮ ሓደ ክልተ ርእቶታት ናቶም ሰሚዕና ክንምለስ ኢና ሰናይ ምክትታል أنا نعمي أخليل يبهل بيت تمرت دنبا سنبل دماء مهار تاشع كفلي اسمي أمل عبد السلام يبهل أبيت تمرت أيح بحر مهار 10 كفلي رأينا براء يبهل كبيت تمرت أيح بحري تمهاري 10 كفلي مال مجمع ساشمي يلاقوف كبيت متقومة إسان 4 جريد ما 7 شمي ستغستبال كبيت تمرت على درجة أيح بحري 11 grade مالتي اسمي كافي بيلاقوف بهل تمهاري أيح بحري تاشع كفلي أزمار ቀዳማይ ረድኤት ቤት ትምህርቲ ብናይ መምሕዳር ትራቨሎ ዝነበረና ሓገዝ ኣብኡ ኣብ ቀይሕ ባሕሪ ድማ ቦታ ተዋሂብና ፈርስት ኤድ ክላስ ድማ ጀሚርና شو ني فرستيد سلطنا كم دلنا متفردنا أو ني فرستيد إنترست كل مهار نيرنا كم ز دس بلان نيرو تنحكمنا نقرات أتيمي مالت شو أنا ندحر أخوينو صلواس لدلو بتمزاي كحزوز دل عودي مالتي أعتقد مع دلي كم تاي تبقسو إن حدايك أنا surgical ويد ما surgeon professor كود دلي كم نتنعتي حجزس the first step ويد ما مجمرتات ترقص ودل خمس عريسي نتناي مودة تعود كاي سلزي كم مجمرو خاينات ندلا بايتات نصفليسي تمرتي قداماي راديت ممهار حفشاوي زعبا حكمنا أمر كليوني لي أعطي مرتي تكلاس كوا كلتي لطالين يور تيوريكالن and tutorial and practical تعاوسونير and قرب practically more concentrated دغونت and then practicalنا كم مثلا تنقول باناس كيرنا نعمل practically more نأخذ أثر تقولك and practical نتاسب ده practical كم بساتنا نو كم زغلطس كلتيو براكتيكالن كيو ذات على مور أبت براكتيكال ندرسنا يعني أب أورد هوسبيتال كلنا براكتيكالون لك أكون باوربوينت هاي مانيرنا بوزح تراوتو هاي مانيرنا مالتي even ولا نبحكمنا أن مدرس أو براكتيس نقبلنا مالتي هجي أو بقولي استرالو هين مورجن أبت براكتيكال كلنا زيادة كل ترخيلا مالتي جانا حكمنا فوتو نيرنده هجي بزيادة حباب كيف بارني زمار هجي مجرد مستنقراتمس شعو نايد ما مسيني جيرني أنا خا ناي دكتور كاك أبجزها دكتورة تكون جلبس ونسوز نورو أخاتي جيلا أتيا شعو بقى صبوا كمان سيئنا first aid class بتعمل صبوا نيرو successful نيرو أبتي ناي theoretical course توصلنا له كذا بتعمل successful نيرو أبتي ناي بجبر خاني أب أورثا بتوصلنا له كورس بتعمل صبوا نيرو بغير نقرأت دم واسكنا له مالتي كذا first aid class نمرت تعمل صبوا تانيرا كتورحي بالتيوري أنت مهمة تورحي practical نيرا أبتا بتيوري تمهمنا بتعمل صبوا نيرو دكتور أركان زي صبوا جري مهلا أبتا ناي practical ون أبتا تمحكاي محجزونا نيرو تعمل يرينا نيرو كله بتعمل صبوا نيرو أنا كا individually هقول صخاسي كم تمهارة متى نتاع كورس أنا هتوصيل كا individually أبدأت موها immediate actions but emergency وتوصل لهم رجوع كنقرات
ናይ ሞትን ናይ ህይወት ጉዳይ ማለት እዩ so ኣብ ከባቢኻ immediate action ዘጋጥም ሲ እቲ immediate action more concentrate ኮንካ ወይ responsibility ወሲድካ ባዕልኻ ሓላፍነት ወሲድካስ ሓገዝ ከይትወሃቦ ባዕልኻ ነቲ ነገር ሴትል ክትገብሮ ወይ ከዓ atleast ነቲ negative consequence ናይ ብደያፍልጦ ድመፅእ negative consequence ክንኸተጉድል ብሓፈሻ ብጥቕልልካ ብጆርናል ተመፂና ኢኻ እቲ ሰብ ከዓ ብሓፈሻ እቲ ሕብረተሰብ ምድሕር ንቕሓት ተፀኒዕዋሲ ኣብቲ ድመፅእ negative consequence ብዛዕባ ናይቲ ሕማማት ወይ ናይቲ ብዛዕባ እዚ ሄልት ዘጠቓልል ነገራሲ ኣብ ፍልጦ ፀኒዕካ ተቐዳዲምካ ናብ negative impact ዘለዎ decision ኣይትወድና and ንዕኡ ክትገብር ማለት ኣብ ቁፅርካ ንኽተእትዎ ክሓግዘካ ማለት እዩ መጀመርታ ንነብስኻ እዩ ኣብ ዝኾነ ነገር ክጋጥመካ ከሎስ ፈርስት ነብስኻ ማለት እዩ ብድሕሪኡ ነቲ ኣብ ከባቢኻ ዘሎ ሰብ ፋሚሊ ኣብ ክላስሜት ንድሕር ኣብ ክላስ ዘላ ምስቶም ክላስሜት ካብኡ ሓሊፉ ንኹሉ ተምሃራይ ማለት ንኹሉ ኣብ ከባቢኻ ዘሎ ተምሃራይ ጥራሕ ኮንካ ትነብር ተዓቢኻ ገለ ኣብ ንኹሉ ነገር ሲ ኢትስ ሃቭ ኤ ቨሪ ኢፌክት ማለት እዩ ኣብኡ ፕላስ ካዓ ሾ ኣብቱ ምስ ወዳእካ ከዓኒ ኣብ ኩሉ ነገር ወላ ክትወፅእ ኣብ ክትኣቱ ገለስ ወላ ደገ ከይድካ ኣብ ዝሃልኻ ገለስ ኣብ ኩሉስ ይጠቕመካ ማለት እዩ ዶክተር ኣርካን ብጣዕሚ ንፉዕ መምህር እዩ ዶክተር እዩ ከዓኒ ንዓና ግን ብክስታይ ብድሌቲ ኢና ኣና ምሂርና ብጣዕሚ ንፉዕ መምህር ነይሩ ኣብኡ ኣብቲ ግዜ ዝነበርናሉ ብጣዕሚ ሓገዛት ነይርዎ ልዕሊ ካልኦት ዝተምሃሩ ካልኦት ቤት ትምህርትታት ዝተምሃርዎ ሳምፕል ገለ ነይሩና እዩ ሓቂ ዘረባ ኣብቲ ኦሮታ ክንኣቱ ከዓኒ ቢግ ቻንስ ካብኡ ወሲድና ማለት እዩ ምክንያቱ ሲኡ ኣብኡ ኣሳሊጥልና ነይሩ ማለት እዩ ብጣዕሚ ንፉዕ መምህር እዩ መጀመርታ ቅድሚ ምግላፀይ ብጣዕሚ ኣመስግኖ ደል ዶክተር ኣርካን ምክንያቱ ኣብታ ዘላቶ ግዜ መፂካ ባይልና ኣና ንክምህረና ፈቃደኛ ምዃኑ ማለት እዩ ብድሕሪኡ ኣዝዩ ፅቡቅ መምህር ማለት ከም ዶክተር ኢልካ ፅበዮ ፀኒሕካ መምህር ኮይኑ ክምህረና ከሎ ከማል ከምዚ ልዕሊ መምህር ኩሉ ኣብ ዓቕሊ ኣብ ኩሉ ግዜ ይኽብር ነይሩ ብጣዕሚ ፅቡቅ መምህር ምሻሎ ከምዚ ኣዝዩ ምኩር መምህር ዋላ ክትብሎስ ትኽእል ኢኻ ከም ዶክተር መጠን ኣዝዩ ንፉዕ ዶክተር እዩ እቲ ዝምሃረና ናይ ፈርስት ኤድ በቃ ከምዚ ከም ብጣዕሚ ፅቡቅ ገይሩ ምሂርና በቃ ኣመሃህራ ፅልዋ ኣለዎ ብቲ ንሕዞ ዓውዲ ማለት እዩ ኣመሃህራ ኣነ እዚ ኢለ ክገልፆስ ከውሕደሉ እዩ ኣዝዩ ፅቡቅ ንቕሓት እዩ ልዕሊ እቲ ኣብ ፕራክቲካል ወፂኻ ወይ ድማ ብግብሪ ክትፍተኖ ኢልካ ትወፆ መጀመርታ ብኣምር ወይ ድማ ናቱ መግለፂታት ስለትወስድ ኣብቲ መግለፂ ስለፅቡቅ ቤት ዝሓስና ኢና ኣብቲ መግለፂ ፅቡቅ ኣምር ስለደፅናሕና ኢልና ድማ ኣብቲ ፕራክቲካል ወይ ድማ ብዓውዲ ተፈተናሉ ፅቡቅ ሰሪሕና ኣው ኣብቲ ኣመሃህራ ናይቲ ዶክተር ኣብቲ ቲዮሪ በቃ ብዙሕ ፅቡቅ ገይፅና ሕጂ ናይ ሓንቲ ወርሒ ዝነበረስ ናይ 3 ወርሒ ጌርና ማለት ኮርስ ሕጂ በቃ ኣብኡ ፅቡቅ ክሳይ ስለዝሓዝና ኣብቲ ፕራክቲካልስ ወላ ሓንቲ በቃ ቀሊልና ካብቶም ናይ ካልኦት ዝመፁ ከማስ ንሕና ዝበለፀ ሰሪሕና ማለት እዩ ኣብ መጻኢ ብኩሉ ነገርና ብሓፂሩ ፈርስት ኤድ ትምህርቲ እታ ክላስ ንሂወት ሰብ ንምድሓን ስለዝወሰድና ኣላ ብዓብኡ ሂወት ሰብ ንምድሓንና ሕጂ ፎከስ ጌርና ንሰርሕ ዘለና ኣብ ዝኾነ ቦታ ከይድካ ከዓንስ ንክትሰርሓሉስ ምቹእ ዝኾነ ዓይነት ኮርስ ኢና ወሲድና ዘለና ስለዚ ብጣዕሚ ጠቃሚ ዓይነት ወላ ንመጻኢ ሜዲካል ገለ ንክንውድእ እንደሊ ዝተምሃርናሉ ኮይኑ ብጣዕሚ ፀላዊ ነገር ኢና ወሲድና ማለት እዩ ዲዛይን ፈርስት ኤድ በቃ ኣብ መጻኢ ና መደባት ፅልዋ ንድሕር ተለዋስ ከምዚ ሕጂ ባይ ክዛረብ ንድሕር ኮይነ ናይ መጻኢ መደበይ ዶክተር ንክኸውን እዩ ሕጂ እዚኣ ግድነት ምስ ከምዚ ቁርብተይ ቅድሚ ምፍላጥ ቅድሚ ታውካሲ ክትፈልጥ ኣለካ እዚ እታ ፈርስት ኤድ ከዓኒ ቀኒ ከምታ ትውግማስ ተቐላጢፍካስ ነቲ ሰብ ከመይ ጌርካ ቀዳማይ ረድኤት ሂብካስ ተድሕኖ ካብቲ ዘለዎስ ከመይ ጌርካ ተገላግሎ ዓይነት ኮርስ እያ ሕጂ እዚኣ በቃ ንመጻኢ ሰባት ክንሕግዝ ከምኡ ኣብቲ ኦሮታ ከይድና ክንሰርሕ ነቶም ሓካይም ክንሕግዞም ይረባ ኣለና ኣነ ኒውሮሰርጀን ተክውድእ ደሊ እቲ ሓደ ኢንፍሉዌንስ ኣሎ እቲ ፈርስት ኤድ ብዓቂ ዘረባ ንኸመይ እያ ከማን ጀሚሩ ካብ ደም መሰንበል ወላ ሓንቲ ርክብ የብሉን መምሕታት ትረክበሉ ሕጂ ምስኩም ቀይሕ ባሕሪ ተማሂረ ሕጂስ ብጣዕሚ ፅቡቅ ዓይነት ትምህርቲ እዩ ንመጻኢ ኣነ ከም ተቐዲመ ዝበልክዎ ሰርጀን ፕሮፌሰር ክውድእ እየ ይደሊ ማለተይ ብዛዕባ ክፍሊ መጥባሕቲ ደበለ ክውድእ ይደሊ ስፔሻሊ ኣብ ብሬን ኤንድ ሃርት ምስ መፀ ማለት እዩ ስለምንታይ እንድሕር ዳ ኢልኪ መብዛሕትኡ ግዜ እንድሕር ዳ ርኢና ሜዲካል ዶክተር ይፅዋዕ ኣብ ዝኾነ ሕክምና እንድሕር ዳ ከይድክስ ሜዲካል ዶክተር ክስቶ ትበሃል ኣብ ሰርጂካል ተለኻ ዝተወሰነ ኢኻ ትሰርሕ ብሕልፊ ኣብ ኤርትራ ኣብ ዘለናዮ ኩነታት እንድሕር ዳ ርኢና ብቐዳማይ ንመጀመርታ ግዜ ማለት እዩ መጥባሕቲ ናይ ማዕናጡ ተኻይደሉ ርኢና ናይ መንሽሮ ማዕናጡ ስለ ዝገበረ ማለት እዩ ጥረታት ንክወፅእ ንመጀመርታ ግዜ ተገይሩ ሓቂ ዘረባ እኔ ቀዳመይቲ ክኸውን ድደሊ ነይረ
كاب ديك أنستي أنا قدامي تخوني دحر دكتور حاركم يتكاد أخون الله سلدني أنا هجي ناي ميديكال دكتور هدو زلالي هجي بك أبت ناي ميديكال دكتور ولا أبت كسيمس كنا مس ميديكال راح يزوع نيرة كل الناس هم سرع قالوا إيه نيرة قال ንስኹም ተኽከሎ ሂደድ ብኣይ ወገን እኳ ብዙሕ ምስ ኤም ዝተኣሰር ገለ ኣይኮነ ሓፈሻ ብናይ ፋሚሊ ኢምፓክት ኣለዎኒ ብብዙሕ ፋሚልና ከምኡ ንፃወት እዮም ብኣይ ወገን እኳ ናብኡ ዝተኣሰር ኣይኮነ ጆስ ከም ዝበልክዎ ግን ንዓኻ ብኢንዲቪጁዋሊ ብዙሕ ጥቕምታት ዘለዎ እታ ኮርስ ወሲድያ ብኣይ ወገን ግን ኢንጂነር ይኹ ደልየ ኢንጂነሪንግ ዲፓርትመንት ኣነ ፋርማሲስት ይኹን ዝደሊ ንእሽተይ ወንእሽተይ ልዕሊ ደረጃ ኢኻ ርኢኻ ፀኒሕካ ንመፃእ ክትኮኑ ደሊ መደባት ኢኻ ምስኦም ትውጥን ነርካ ክላስ ምስ ተባሃልና ስኒሐ ቅዲና ክንመሃር ሕጃ ቤታ ፈርስት ኤድ ጥራሕ ዝተማሃርናዮ ቤታ ቀዳማይ ረድኤት ዘፅናዕናያስ ጥሪልካ ምድያብ መሪፅና ነርና ምቸም ወላ ኣብቲ ህጂ ምስ ዶክተር ቀኛ ገለሲ በቃ ናብ ክሳይ ክትመፅስ ማራኪ እዩ በቃ ናይስ መጀመርታ ከማን ስማራ ፀልአ ገነረ ግን እንታይ ሞ ሰያኻ ዶክተር ኣርካን ብጣዕሚ ኢና ኣፕሪሺየት ዝገብሮ ብኣይ ክዛረብ ተኮይነ ከም ኣቦ ኮይኑ እዩ ነይሩና ብጣዕሚ ፍሬንድሊ ዝኾነ ዶክተር እዩ ብጣዕሚ ኢና ክነመስግኖ ንደሊ ኣብ መፃኢ ኸዓኒ ሓገዝ ገለ ክንገብረሉ ብጣዕሚ ድልዋት ኢና ማለት እዩ ዶክተር ኣርካን ብጣዕሚ የመስግኖ ካብታ ዘላቶ ግዜ ብምምፅኡ ንዓና ክምሕረና ኢሉ ፈቃደኛ ምዃኑ ብጣዕሚ እየ ዘመስግኖ ኣዝዩ በቃ ክምሕረና ከሎ ከም ዓብ ሓውና ከም ናናስ ከም ኣማኻሪና ከም መምህርና ከም ኩሉ ኮይኑ ስለ ዝምሃረና ብጣዕሚ እየ ዘመስግኖ ዶክተር ኣርካን እንድሕር ዳኢልና ንዓይ ኣርኣያ እዩ ኢለ ክገልፆ ይደሊ ከም መምህር መጠን ደይኮነ ከም ዶክተር መጠን ጥራሕ ደይኮነስ ከም ሓውና ኣብ ደረጃና ወሪዱ እዩ ደረዳና ነይሩ ናሽቱ ኢና ንውዕ ነርና ንኸውን ንኽእል ኢና ዓውዓው ኢልካ ትዛረብ ገለገለ ነገራት ኣሎ ከም መስርሕ ይኣትዩ እሱ ግን ናይ ዶክተር ኣርካን ፍሉይ ባህሪ ተሪኢኻ ኣብ ደረጃኻ መፅዩ ድረዳዳዕ ዓይነት ዶክተር እዩ ኣነ ሓቂ ዘረባ ዶት ትብሎ ዶክተር እዩ መምህረ እዩ ንዓይ እጂ እሱስ ዶት ናይ ክልቲአና ኣጠቓሊልካ እጂ ብዛዕባ ዶክተር ኣርካን ክዛረብ እንድሕዳ ኮይነ ኣነ ከውሕደለይ እንዴ እዚ ኢለ ክገልፆ ይክእልኒ ግን እቲ ጠቕላላ ዝገበረልና ሓፈሻዊ ነገር ኣብ ስራሓቱ ኣይ ሆፕ ኣብ ምስኡ ኣትየ ክሰርሕ ኣነ ይዕበ ክርክቡ እየ ንዶክተር ኣርካን ሕጂ ክገልፆ ተኮይነ በቃ ኸይሙ ሁለ ሱስ በቃ ሓንሳብ ኣኺባ ፀኒሕ መፀና ገለ ብስራሕ ውዒሉ ደኺሙ መፀና ከይዕረፈ ገለሲ ምዃነ እቲ ሓንቲ ኮርስ ድረስ ናብ 3 ወርሕስ ክሳይ ገይራ ኣናዊሕዋ ሕጅስ ሞኻ ኣብቲ ናትና ደረጃ ወልዱ ገለ ክሳይ ገብርሲ በቃ ዓቃል ጥሪሕና ንክንኽእል ዓብዩ ብዛዕባ ሕክምና ስጋዕ ነዛረብ ኣለና ዓብይ ከቢድ ስራሕ ማስር ብዙሕ ግዜ ዳሓትትን ብዙሕ መዳራ ዳሓትት እዩ በታ ንሕና ፕራክቲካል ዋላ ዝረኣናዮሲ ብዙሕ ኣክቲቪቲ ዘለዎ እዩ ሶ ነዚ ነገር ዝማኔጅ ገይሩ ተወሳኺ ግዜ ምፅኡ ቀዳምነት ንዓና ንኽምህረና ማለት ሲ እታ ዝበልናዮ ግዜ መፀና ንዲስኬሽን ተወሳኺ ግዜ እናሃበ ማለት ብሓፈሻስ ከም ዓበይቲ ተምሃሮ እንዳርአየ ሬስፔክት እናርአየ ግዜኡ እንዳወፈ ብምሃሩ ቀዳምነት ንመስግኖ ፈቱ ካልኦት ካብ ነዛ መደብ እዚኣ ጀሚራ ስካዕ ትውዳእ እዛ ኮርስ እዚኣ ክንወዛ ማስ ብዙሕ መሳለጥታት ኣደቕረቡልና ካብ ሓላፍነት ዝወሃባና ጀሚርና ማለት እዩ ኩሎም ከመስግኖ ፈቱ ንዶክተር ኣርካን ከተመስግኖ ክትኮይና ኣዝና ነመስግኖ ምክንያቱ ወላ ኣብቲ ናይ ቲዮሪ ክንመሃር ከለናሲ ልዕሊ 9 ተምሃሮ ነርና ልዕሊ 9 ግን ብምሉኣትናሲ እዚ በቃ ሓደ ሰብ ተወዲኡ እንታይ ትገብሩ ገለስ በብሓደ በቃ ኣየፈትነና ነይሩ ማለት እዩ ፕላስ እዚ ስቲቺንግ ክንመሃር ከለና ምስ ፋይግላ ክንመሃር ከለና በብሓደስ ንኩላትናሲ ርኢና ከምዚ ምሸሎ ኣይሰልቸውን ከማ ንኩላትናስ ከምዚ ሲሪየስ ኮይኑ ገለ ዝተጋጊና ከምዚኣ ገለ ኢሉ ይእርመና ንኩላትናስ በቃ ተገዲሱ በቃ ሬስፔክት ገይሩስ ንብምሉኣትናስ ብሓንሳ እዩ ርኢና ማለት እዩ ብድሕሪኻ ካብቲ ቲዮሪ ወዲእና ከዓ ናብ ፕራክቲካል ምስ ተገርና ከዓኒ ወላ ፋሒልና ከለናስ ግን ድሃና ይገብር ነይሩ ይመፀና ነይሩ ይርኤና እንታይ ነይሩ ገለ ኩሉስ ይገብረላ ነይሩ ካብ ኩሉ ከዓኒ ቀዳም ማለት እዩ ወዲእና ከለና ቲዮሪ ቀዳም ናይ ምሸት ይክበና ነይሩ ማለት እዩ ኣብሶ ምንታይ ኣጋጢሙኩም እንታይ ኮይኑ እንታይ ሓድሽ ነገር ሪኢኹም ካብቲ ተምሃርናይ ውፅእ ዝበለ እንታይ ሪኢኹም ገሊሉስ ካልእ ብዛዕባኡስ በቃ ኣስሒቡ ከዓ ይገልፀና ነይሩ ማለት እዩ ሕጂስ ብጣዕሚ ኢና ነመስግኖ ዶክተር ኣርካን ማለት እዩ ክቡራት ተኸታተልትና ከምዚ ትሪኦም ፀናሕኩም ኣዝዮም ዘደንቑ ተምሃሮ እዮም ፀኒሖም እሞ ዶክተር ምዚኦም ምሕላፍካ ግዜ ከመይ ነይሩ ሰለስተ ወርሒ ከመይ ኣሕሊፍካ እዋይ ዳርጋ
بقالات دقلت نجاراتي مهنياتو اسخا ختمهروم الكارثات ብዙሕ ነገር ካኻዎም ትወስድ and ኣዝዩ ኢንተረስቲንግ ዝኾነ ግዜ ነይሩ ምክንያቱ ኩሉ ሰብ ተምሃሮ ኢሉ እንዳሓሲቡ ወይ ከዓ ትሕቲ ዕድመ ኢሉ ተሓሲቡ ከም ዝኾነ ፍርያምነት ዝኾነ ቃላት ወይ ከዓ ፍርያት ዘለዎ ቃላት ደውፁ ኣይመስሎኒ ኣተሓሳስቦ ከም ዝረኣናዮም ኣተሓሳስቦኦም ኣዘራርቦኦም እቲ ናይ መፃኢ ዘሎ መደባቶም ገለ ኣዝዩ ዕቱብ እዩ ሓፈሻዊ ክትሪኦም ከለኻ ማለት እዩ ሕጂ ምስኦም ዝበዝሐ ግዜ ተሕሊፍካ ከዓ መይዝካ ኢኻ እንጂ ትገብሮ ንስኻ እውን ኣብዞም ሕዳዳ ከመይ እንጆይ ጌርክዮም እዞም ቆልዑ ብጣዕሚ ኣነ ካብ ምስኦም ካብ 3 ወርሒ ስለ ዝሕለፍኩ ኣዝየ እንጆይ ገይረ ኣዝየ ተሓጒሰሎም ከዓ ከመይ ነይሮም ብምሕዳሮም ከመይ ተመእዝኖም ነይርካ ምክንያቱ 9 ተምሃሮ ኣዝዩ ብዙሕ ኣለዎም ቆፃፀሮም እውን ኣሽግርቲ እዮም ካልኣይ ብዛዕባ እቲ ዝለመድዎ ዓይነት ትምህርቲ ይኮነን ቀዳማይ ረድኤት ፍልይ ይብል እዩ ሕጂ ከመይ ነይሩ ኣብ ምውሃድ ናይዞም ተምሃሮ ኦኬ ሕጂ እቲ ፅቡቅ ነገር እቲ ናይ ቀዳማይ ረድኤት ትምህርቲ ኣሎት ምስ ተባሃሉ እቶም ኩሎም ኣብኡ ዝተመዝገቡ ብቮለንተሪ ወይ ከዓ ብወለንቶም ዝተመዝገቡ እዮም እዚ ሓደ ዓብዪ ኣድቫንቴጅ ነይርዎ ምክንያቱ ኩሉ ሰብ ሓደ ዝኾነ ዓይነት ሞያ ትምህርቲ ብምርጭኡ እንድሕር መፂዎ ደስ ኢልዎ ይድምሃሮ ኣብቲ ክላስ ምስ መፁ ከም ዝበልክዮ ናይ ተምሃሮ ምምሕዳር ቁርብ ክብድ ብል እዩ ምክንያቱ ኩሉ ግዜ ትሕቲ ዕድመ ምዃኖም ኣይተርፎምን እዩ ናቱ ቻሌንጅ ኣለዎ ናቱ ተኣሽሙለዎ ሽግራት ኣለዎ ግን ግዜ ክትቦም ኣለካ መንነቶም ክትፈልጦም ኣለካ ድሌታቶም ክትፈልጦም ኣለካ ብኡ መገዲ ከዓ እዚ ናፈለጥካ ከዓ ንዓረኻዮ ናብ መላእካዮ ትኸይድ ነገር ኣሎ መጀመርያ ኣብቲ ክላስ እቶም ምስ በልኩ ኣነ ይፈልጦምኒ እሶም እውን ኣይፈልጡን እዮም 9 ተምሃሮ ኢና ክንብልና ሕጂ ቀስ ብቐስ ንክትፈልጦም ግዜ ድሌካ እዩ እኩል ግዜ ክትቦም ኣለካ ሓደ ግዜ እቲ ክላስ ኣብ ሰሙን 3 ግዜ ነይሩ 2 ሰዓት መዓልቲ ነይሩ ክሳብ 3 ሰዓት ንመጠ ኣለዋ ነይሩ ምክንያቱ ዘይቋርፅ ደረጃት ሕቶታት ዝመፀካ ካብቶም ቆልዑ ኩሉ ክትምልሰሎም ኣለካ ምክንያቱ ክመሃሩ ኢሎም መፅኦም እንድሕር ዝኾነ ነገር ከይመለስካ ሰይድከዮም ጉድለት ይንዕኦም ኣባኻ ዘለዎም ተኣማንነቱን ክጎድል እዩ ዝያዳ ኢንቨስት ወይ ከዓ ዝያዳ ግዜ ሂብካ ዝሓተትካ ሕቶ ክትምልስ ክትክእል ኣለካ ማለት እዩ ሕጂ እዚ ንክትገብር ቁርብ ናብቲ መጀመርያ ግዜ ወሲዱልና ምስ ተላመድና ግን ወይ ከዓ ምስ ፈለጥክዎም ግን ንዓይ ቀሊሉለይ ንዖም እውን ዝያዳ ኮንፎርት ተሰሚዕዎ ዝነበረ ብድሆ እንተ ከም ዝበልኩ ቀዳማይ ብድሆ 9 ሰባት ክልተ ኮንካ 9 ባህሪ ኢና ንዛረብ ዘለና ምስ 9 ባህሪ ከዓ ኩሉ ግዜ ከዓ ናይ ኩሎም ዓቕሚ ክትፅወሮ ክትክእል ከለካ ንስኻ ኩሉ ግዜ ኩሉ ሰብ ሓደ ኣይኮነን ኣብ ግዜ ምድንጓይ ክመፅእ ይኽእል ኣብቲ ትሕዝቶ ናይ ትምህርቲ ቀልጢፉ ናይ መሓዝ ፀገማት ክህልዎም ይኽእል የት ግን ኩሎም ልዕሊ ኩሉ ንኩሉ ነገር ዘጋጥመና ቻሌንጅ ክንሰግሮ ዝገበረና ትድሌቶም እዩ ሕጂ ኩሉ ግዜ ቀዳማይ ረድኤት ክትብል ከለኻ ንዝኾነ ወዲ ሰብ ዝወሃቦ ቀዳማይ ደረጃ ሓገዝ ማለት እዩ ኣብ እዋን ፀገም ሕማም ክኸውን ይኽእል ሓደጋ ክኸውን ብዘየገድስ ነዚ ነገር እዚ መጀመርያ ክርድእዎ ክእሉ ኣለዎም ኣብታ ደረጃ ዕቱብነት ክኣትዉ ክእሉ ኣለዎም ኣብታ ደረጃ ዕቱብነት ምስ ኣተዉ ኩሉ ነገር ቀሊል ይሽዑ እቲ መጀመርያ ዝገበርናዮ ኣብቲ ኣመሃህራ እቲ ቀዳማይ ነገር እቲ ኮንሰፕት ክርድእዎ ክእልዎም ቀዳማይ ረድኤት እንታይ እዩ ትርጉሙ ቀዳማይ ረድኤት ትርጉሙ ምስ ፈለጡ ከዓ ድሕሪኡ ዝመፅእ ነገራት ከዓ እንታይ የጠቓልል እንታይ ክገብሩሎም ንምንታይ ዕላምኡ ቀዳማይ ረድኤት ንመን ይገብሩሉ ኣሎ ፀኒሕና ክንሪኦ ብዙሕ ነገራት ተማልኣሎም ነገራት ኣለካ እዚ ምስ ፈለጥዎ ሽዑ ብዙሕ ቻሌንጅ ኣይገብሩኻን እዮም ጥራሕ ከም ዝበልኩ ካብ ተምሃሮ ዝመፀካ ደየቋርፅ ዕረፍቲ ኣሎ ደየቋርፅ ሕቶታት ኣሎ እቲ ሕቶታት ከዓ ደስ ናበልና ክምልሶ ዝኽእል ነገራት እዩ ኣዝዩ ብዙሕ ናይ ቻሌንጅ ፀገማት ኣየጋጥመንን ካብዚ ክላስ ኣዝዩ እንቋዕ ነዛ ኮርስ መሃር ኩላ ትብሎ ፍሉይ ዝረኸብካዮ ነገር ኣብዚ ክላስ እንተለኹ ኦኬ ሕጂ ቀዳማይ ነገር ደምፅዋና ከም ሓሳብ እንታይ እዩ ኩሉ ግዜ እቲ ናና ኢንቨስትመንት ወይ ከዓ እቲ ናና ወፍሪ ኣብ ትሕቲ ዕድመ ክኸውን ኣለዎ ሕጂ ብሂል ኣሎ ምሽ ኩሉ ግዜስ ኣደ ተምሄርካ ሕብረተሰብ ከም ዝመሃርካ እዩ ትሕቲ ዕድመ ህፃናት ወይ ከዓ ተምሃሮ ተምሄርካ ግን መፃኢ ከም ዝመሃርካ እዩ ኦኬ መፃኢ ኢኻ ትምህር ዘለካ እዚኦም ትሕቲ ዕድመ ስለዝኾኑ ኣብ ሓላፍነት ደረጃ ይበፅሑ ግን ኣብዛ እዋን ኣብዛ ሩት ድሕርቲ መስመር ኣትሒዝካዮም ኣብቲ እግሪ ተኸልከሎ መስመር ኣትሒዝካዮም መፃኢኻ ብጣዕሚ ፅቡቅ ድኸውን ዝያዳ ኢንቨስትመንት ወፍሪ ክንገብሮ ዝግባአና ኣብዞም ትሕቲ ዕድመ ቆልዑ እዩ እዚ ዝብል ኮንሰፕት ኣለኒ ከም ተምሃሮ ከለና ክንመሃሮ ከለና ኣብ ዓውዲ ሳይኮሎጂ ከዓ ስነ ልቦና ክንመሃር ከለና ናይ ክልተ ነገር ኮምፔር ኣሎ ኔቸር ቨርሰስ ነርቸር ዝብል ኔቸር ማለት ተፈጥሮ እዩ ነርቸር ከዓ ኢንቫይሮንመንት ከዓ ኣከባቢ ማለት እዩ ሕጂ ኩሉ ግዜ ኣብ ክልተ ኣሎ ኣብ ሳይኮሎጂ ኔቸር ድዩ ንሓደ ሰብ ቅርፂ ዶ ትሕዞ ወይስ ከዓ ተፈጥሮ ኔቸር የስ ወይ ከዓ ነርቸር ወይ ከዓ ኣከባቢያዊ ማለት እዩ ንሓደ ቆልዓ እቲ ካብ ወለዱ ድመፀሉ ኣተዓባብያ ኣብቲ ሕብረተሰብ ንዓበየ ፅልዋ ዘለዎ ወይስ ተፈጥሮኣዊ ብዙሕ ዲቤትስ ኣሎ ግን ናይ ክልቲኡ ድምር እዩ ኣብቲ ቆልዓ ኢንቨስት ክትገብር ከለካ ከዓ ነዚኦም ክትከታተሎም ክትክእል ኣለካ ምክንያቱ ንሓደ ቆልዓ ምፅእ ኢልካ ሓደ ሳይኮሎጂስት ኣሎ ጆን ቢ ዋትሰን ዝበሃል ናይ ሳይኮሎጂ ክኢላ ዶ ኣሜሪካዊ ዶክተር
ኣብ 1930 ዝፀሓፈ ፅሑፍ ነይሩ ታይትል ፍልጥ ኮቴሽን እያ ከመን 12 ኢንፋንት ኮቴሽን ትብል እያ እዚኣ እንታይ ይብል ንዓይ 12 ንኣሽቱ ቆልዑ ትሃቡኒ ሙሉእ ጥዕና ዘለዎም 12 ንኣሽቱ ቆልዑ ሃቡኒ እሞ በታ ምርጫይ በታ ኣነ ዝደልየ ኣገባብ ከዕብዮም ይኽእል እየ ናብ ዝደለኽዎ ዳይሬክሽን ከማእዝኖም ይኽእል እየ ንኣብነት ገሊኦም ዶክተራት ክገብሮም ይኽእል እየ ገሊኦም መርቻንት ወይ ከዓ ነጋዶ ክገብሮም ይኽእል እየ ገሊኦም መካኒክ ክገብሮም ይኽእል እየ ኢቭን ገሊኦም ለመንቲ ክገብሮም ይኽእል እየ ገሊኦም ሰረቕቲ ክገብሮም ይኽእል እየ ቆልዓ ክውለድ ከሎ ሒዝዎ ድውለድ ኣሎ እቲ ዝያዳ ሚእታዊት ግን እቲ ስኻ በታ ዓብዩ ትገብሮ ዘለካ ኢንቨስትመንት እዩ እንድሕር ብዙሕ ኢንቨስት ጌርካሉ ወይ ከዓ ብዙሕ ግዜን ፃዕሪ ናፍሲስካሉ በቲ ክኾነ ዝግብኦ ኮይኑ ዓቢ እንድሕር ኢንቨስትመንት ጌርካሉ ከዓ ካብቲ መስመር ክወፅእ ይኽእል እዩ እዚ ድብል ስነ ሓሳብ ስለ ዝነበረኒ ኣብቶም ቆልዑ እኹል ግዜ ክህቦም ኣለኒ ኢለ ሓሲበ ማለት እዩ ኣብቲ ኣመሓራ ከም ዝበልኩ ዓንተይ ፅቡቅ ነገር ብወለንዳ ድመፁ ስለ ዝኾኑ ሕጂ ክትሓቶም ከለኻ እቲ ኮንሰፕት ናይ ቀዳማይ ረድኤት ትረዲኦም እዮም ምክንያቱ ኩሎም ክትሓቶም ከለኻ ኩሎም ዶክተር ክኾኑ እናድብለካ ኣይኮኑን ብዙሓት ዶክተር ክኾኑ ዝደልዩ ገሊኦም ኢንጂነራት ክኾኑ ደልዩ ገሊኦም ነጋዶ ክኾኑ ከሎ ብሞያኦም ማለት እዩ ግን የት ነቲ ሞያ ናይ ቀዳማይ ረድኤት ንክመሃርዎ ብጉሳት ኮይኖም መፅኦም ሽዑ ነዚኦም ከምዚኦም ዓይነት ቆልዑ ከተረድኦም ክትምህሮም ኣየሸግረካኒ ወቲ ግዜ ግን ወሲኽኩም ኢኹም ከማን ሕጂ እቲ ኩሉ ግዜ ልሙድ ዝነበረ ትምህርቲ ናይ 2 ወርሒ ነይሩ ናይ ሳመር ኮርስ ዝወሃብ ናይ ክረምቲ ኣብ ኩሉ ዓይነት ሞያታት ናይ 2 ወርሒ ነይሩ ሕጂ ኣብ ቀዳማይ ረድኤት ግን ዝያዳ 1 ወርሒ ወሲኽና ኣሎ ምክንያቱ ኩሉ ግዜ ሕክምና ክንብል ተኾይና ናይ 2 ነገር ድምር እዩ ኣብ ክላስ ትመሃሮ ቴዎሬቲካል ወይ ከዓ ክልሳ ሓሳባዊ ትምህርቲ ኣብ ተግባር ትመሃሮ ከዓ ኣሎ ናይ 2 ወርሒ ከባቢ ክልሳ ሓሳባዊ ትምህርቲ ወሲዶም ወርሒ ሙሉእ ከዓ ፕራክቲስ ከይዶም ኣብ ዝተፈላለዩ ክሊኒካትን ሆስፒታላትን ወፅኦም ማለት እዩ ምክንያቱ እቲ ዝተምሃርካዮ እንድሕር ኣብ ባይታ ዲራእኻዮ ዓኻ ስእሊ ድኾነካ ወይ ከዓ ከመይ ጌርካ ንሓደ ኹም ኣተንዲ ትገብሩ ወይ ከዓ ሞያኻ ኣብ ተግባር ተውዕሎ እንድሕር ዘይፈለጥዎ ብፅሑፍ ጥራሕ ትሒዞሞ ትኸይዶም እዚ ግዜ ክርስዕዎ ይኽእሉ እዮም ሶት መጀመርያ 2 ወርሒ ዝነበረ ክልሳ ሓሳብ ወይ ከዓ ቴዎሬቲካል ክላስ ነይሩ ካብቲ ከም ዝብልኮ ካብቲ መጀመርያ ቤዝ ናይቲ ቀዳማይ ረድኤት እንታይ ምዃኑ ትርጉሙ ቀዳማይ ረድኤት ዕላምኡ እንታይ እዩ ቀዳማይ ረድኤት ዝተምሃረ ተምሃራይ ክገብሮ ዘለዎም ነገራት እንታይ እዩ ቀዳማይ ረድኤት ዝተምሃረ ተምሃራይ ከዓ ክህልዎ ዝግባእ ኳሊቲስ እዚኦም ብዕቱ ተማሂሮሞ መጀመርያ ማለት እዩ ድሕሪኡ ኣብቲ ዝተፈላለዩ ክፋላት ናይቲ ትምህርትካ ኣቲና ሓይም ውፅን ሓካሰብ ወዲቑ ውስጥን ሓካሰብ ኣብ ቃፀሎ ዘጋጠመ ቦታ ኣብ ባርዕ ሓዊ ኣብ ምዕላላቕ መሬት ኣብ ዝተፈላለዩ ዓይነት ሕማማት እንታይ ዓይነት ኣክሽንስ ክወስዱ ኣለዎ ከዓ ተማሂሮሞ ሽዑ ኣብታ ሳሰይቲ ወርሒ ከዓ ወርሒ ሙሉእ 4 ሰሙናት ከዓ ኣብ ዝተፈላለዩ ሆስፒታላት ከይዶም ፕራክቲስ በብሽፍት ፕራክቲስ ገብሩ ነይሮም ኣብ ክለሳ ሓሳብ ዝተምሃርዎ ትምህርቲ ኣብ ፕራክቲካል ከመይ የንፀባርቕዎ ነይሮም ኣብ ግብራዊ ኣብ ቁርብ ስክፍታ ነይሩና እንዲ ምስ ንኣሽቱ ምዃኖም ኣብቲ ሆስፒታላት ወይ ከዓ ክሊኒካት ትሰዶም ከለኻሲ ትዕቱብነት ከይጎድል ኢልና ቁርብ ስክፍታ ነይሩና በንፃሩ ግን ኮይኑ ፀኒሑ ኣነ ጥራሕ ደይኮንኩ እቶም ኣብቲ ቦታ ዝፀንሖም ሰብ ሞያ እውን ብጣዕሚ ዓጊቦም ኢሎም እዚኦም ካብ ዕድሚኦም ንላዕሊ ወፂኦም ኢሎም ኣነ ከዓ ብኦም ብጣዕሚ ተሓጊነ ማለት እዩ ሕጂ እዞም ተምሃሮ እዚኦም ወይ ሓንቲ ዘይፈልጡ ብዛዕባ ቀዳማይ ረድኤት ኣእምሮ ዘይነበሮም እዮም ትበዝሑ ተምሃሮ ካብ ሓደ ኣእምር ዘይነበሮም ናብ ሓደ ኣእምር ዘለዎም ሞ ከዓ ከይዶም ማዕርክ እንደዚ ኣብቲ ግብራዊ ተመክሮ ዘርኣይዎ እንታይ ነይሩ ተሓይለት እቲ ፕራክቲካል ክልሳ ሓሳብ ዶ ስለ ዝበዝሐ ግዜ ድዩ ሞር ነቲ ኣብቲ ፕራክቲካል ዝገበርዎ ማዕርክ እንድኡ ንኸምፅ እቲ ቀዳማይ ነገር ዕውታት ኮይኖም ክወፁ ዝገበሮም ትናቶም ተበግሶ እዩ ሕጂ ወላቲ ድበለፀ መምህር ኣምፂኻ ንክመሃር ድሉ ዘይኮነ ተምሃራይ እንድሕር ቀሪብካ ዓወት የለን ክመሃር ድሉ ዝኾነ ተምሃራይ እንድሕር ቀሪብካ ግን ዳርጋ 50 ከመይ ስራሕካሲ ዕወት እዩ ምክንያቱ ከምዚ ጉድ ስታርት ኢዝ ሃፍ ዳን ምሽ ፅቡቅ ዝተጀመረ ስራሕ ዳርጋ ፍርቂ በፃሕካ እዩ ሓደ ተምሃራይ ክመሃር እደልየ ፕራክቲስ ክገብር ደልየ እንድሕር ኢሉ መፂውካ ዳሃብካዮ ትምህርቲ ክወስድ ኣሎ ዳትስ ዋይ ከዓ ኣነ ከዓ ዝያዳ ግዜ ኣጥፍየ ምስኦም ዓቲበ ክሕዞም ዝገደደኒ ማለት እዩ እቲ ናቶም ዕቱብነት ተቐዳማይ ረቑሒ ነይሩ ካልኣይ ነገር ረቑሒ ከዓ እቲ ክተትሕዞም ዝግባእካ ዳትስ ዋይ ከም ዝደልኩ ኸ እቲ ግዜ ዘንዋሕናዮ እቲ ቁም ነገራዊ ክፋል ናይቲ ትምህርቲ ክርድኦም ክኽእል ኣለዎ ኦኬ ኩሉ ግዜ ቀዳማይ ረድኤት ተልካ ሕክምና ተልካ ምስ ሂወት ናይ ሰብ ኢኻ ትሰርሕ ዘለካ ሂወት ናይ ሰብ ከዓ ንእሽተ ጌጋ ኣይድገምነ ኣብ ካልእ ነገራት ተመይዝካ ክትዕርዮ ትኽእል ኣብ ሂወት ሰብ ግን ሓደጋ እዩ ነዚ ነገር ምስ ተረድእዎ ድሕሪኡ ኣይክንሽገርና እዚ ክትረድኦም ያቅር ግዜ ትወስደልካ ካብኡ ግን ትወዝ ቀሊል ነይሩ ብፍሉይ ንስኻ ምስቲ ዶክተር ምዃንካ ከም መምህር እውን ቀዳመይቲ ተመክሮኻ መስለን ከም መምህር ኣብ ናይ ሕክምና ሕጂ ከመይ ነይሩ ከመይ ተዋህዶ ነርካ ግዜኻ ናቶም ግዜ ብምትእስሳር ብፍላይ እታ ሳሰይቲ ወርሒስ መስከረም ኣርኪባ እያ መስለኒ ከም ዝበልኩ ንዓይ ናይ ቀዳማይ ረድኤት ትምህርቲ ክህብ ናይ ቀዳማይ ተመክሮ እዩ
ሕጂ ኣብቲ መጀመርያ እውን ከምቲ ግቡእ ከብፅሓሎም እየ ድየ ኢለ ሓስብ ነይረ ምስ ነፍሰይ ማለት እዩ ምክንያቱ ንልዕሊ ዕድመ ዓቕሚ ኣዳም ዝበፅሕ ሰብ ክትምህርን ንኣሽቱ ህፃናት ተምሃሮ ክትምህርን መበይኒ እዩ ምክንያቱ በቲ ንሶም ዝደልይዎ ወይ ከዓ በቲ ንሶም ክርድእዎ ዝኽእሉ ደረጃ ወሪድካ ክትርድኦ ክትክእል ኣለካ መፅእ ኢልካ እቲ ሕክምናዊ ቃላት ድርቢ ኣቢልካ ወይ ከዓ ብሓደ ዓቕሚ ኣዳም ዝበፅሕ ሰብ ክርድኦ ዝግብኦ ኣገባብ ጌርካ ተምሂርካዮም ክኸብዶም እዩ ክስቸዎም እዩ ንዖም ውርድ ኢልካ ኣብቲ ናቶም ደረጃ በፂሕካ ግን እቲ ኣተሓሳስቦምካ ዕብይ ከም ደል ክትገብሮም ክትክእል ኣለካ ኣብቲ መጀመርያ ክኸብደኒ ኢለ እንዳሓሲበ ነይረ ምስ ፈተንክዎ ከቢድ ኣይነበረን እሶም ከዓ ንክቕበሉካ ቀሊል ቀልጢፎም ተቐቢሎሞ ቲዮሪ ወይ ከዓ ክልተ ሓሳብ ክፋል ምስ ወዳእና ኣብቲ ፕራክቲስ ምስ ኣተና እንታይ ጌርናዮም ሕጂ ኩሉ ግዜ ትምህርቲ ኣብ 3 ግዜ ብሰሙን ነይሩ ሓደ ሽፍት ስለዝኾነ ኣብቲ ናይ ምሸት ከዓ ግዜ ስለዝነበርኩ ናይ ምሸት ዳርጋ ነፃ ግዜ ነይሩኒ ኣብኡና ማኔጅ ንገብሮ ነርና ኣብቲ ፕራክቲስ ምስ ኣተወ ግን ደብሽፍት እናገብርና ነቲ ከይዶም ስለዝነበርና ክሳብቲ ትምህርቲ ዝጅመር ግዜ ከዓ ነይርዎ ቁሩብ ልክዕ እታ ትምህርቲ ክውድኡላ ዝግብኦም ሶኒክ ትምህርቲ ክጅምሩ ዝግብኦም ንሰንበት እዮም ወዲኦም ፕራክቲስ ብዙሓት ኮነ ኣይተሓግሱ ፕራክቲስ ምውድኦም ክቕፅሉ እዮም ደልዮም ነይሮም حتى زون دو انت سمع ولا ونا بمس بعلي الكابتن تمهارو تجبرنا بك أنا كلاس مساعتنا استقلينا ما هناسوس بس دوكا ترك أني هاس مستوى هو بتصير واحد سمع من ياتي كنزي حدا تبو نجر أريد إن نفسهم كم دبسالة تردياتهم أوكي من ياتو ديفت أنجل ويك ديفت ونورو عودة مرتي تمهيرمو مس تمهارو فتيمو مس فتو خاب تكبر مس رايو زيادة فتيمو سو كابو كوت عيدلين حجي تقدم من عيد عجبنا نحقوسن زبلكو هي نتي تكمهارو ويلم دمص مويا عتيهم تمهيرهم سلدا عجبلو قدام عجبته يساناي تدحريد متصخا توصيتهم ريناينا مالتي سو ابز ነገር ስለዛ عجبو نفت هاي سكول ወይ ካናፍቲ جونيور سكول كل عدم ريناينا مش ካብ 13 ክሳብ 17 ዘለው እዮም መብዛሕቶም ትዝናሱ ወደ 16 ዓመት ቆልዓ ኣለና ሻዓይ ክል ድማር በቃ كم تقول الناس مس حكاين كأني خاص حجزنا شو عارف لخن ملص جليلس بتزعل هو كمان بتصنيك أشجع ولا تنيل هو أجلس بتعمي من جيجر موت زنبرستيشن هذه تبغى أيوة ما سوالها هبقى مكتوب ياخذها بزيادة لا التساهل لنا هلا صوم تجلس بخلو بك أنا تمرت الدسي لوام بفلا كأتم نايمة سايوم كلهم كايكون دكاتر خانوز دالي جن توم دكاتر ولا خانوز دالي وخا سبيشالايز ديرو موها استمتع عبنيت الله هم زجبروا لهم كسم أخلها عشان كاين عها ممرنا أنا هوا كنسم أخلنا أزيد أسيل لنا ولتي قرب من دحريك من سكبلك أي دكتور أركان كم زعيت كورسات وتيس كاني كلها قد نب عود حكمنا مسمباركه في قرنك أبتك تجزيتي أي وصل كنيرة تم هلا هسكول جونيور كلهم ناي مسحكمنا عود استأثرت مرتات يوصل كنيرة جن كاب أدمي كاب بنيشتي إتي دليتات دكتور ناي مهندس لازنبرني نرجع بعلين النفسيسي ناي مهار كواي متي مالتي تمرت خضوه دكتور كان هذا اللي نركا مرسيل كعلنا همين يرنايت مفتوانات كميل كهنا بعد حكمنا جوينجير كاجله أوكي تمرت وانات كوا عزيت أنا جزات إنجنيرو تمرت الجمر كله كفلي بيت كوحيتوي أو إلمنتار تمرت ماهرة جونيور بيت مرت هارونيا تماهرة على درجات مرتقى بيت مرت سماعات شو أهم بورسايك على غيرناها هاجروا مرمراني ما تركت فتينا كوليج بيت مرت حكمنا ورطاتي مالتي إتنا تمرت جزء قدمي أبانك السكة هو أنا نفسه كيف بلش عند على لنا قديمنا يريون يا رب لا تتين دقزال بدلا مسفال فلها وقدام يعني زرع واسئلها كلهم ودي فغر الكنيس بس بدلا زل كم تسهر كمي أو بدلا من صلاة بدلا تل سبيل ولا بدلا حجز بدلا كذي أب كم زنا أتوب أجت أمدينا بس أتوب كم تخون ترديهم دهون جينا هب قدام يكون بدلا مجزء جميلهم صدره كابني شيء أتوب سبيني ره أنا بعلي مالتي مس أتوب سبيني ره بنيش تكلهم أبتمرتي بتعم سيريسي ولا كخيد كله أب ساعات مخاد من ملاس كده بتعم سيريسي أبا كرادنا سيريسي نيرة كم سيريسا كده كل جزء في اللهجتي كل جزء انتي تمرتع تقول له معلتي باللي جاتو هبلو بعد الله هتوصل له جزء سزهنا وتصيت نتعرف تحفصل لي نجاري هجنا عي كل جزء تمرت جزء ده حقسي تاني من مراتنا جري مع توتي تخا جزء خاص خاف لي تيا نات كمزي أزي عبي أتشيفمنت يعني عينيرة كاب بنيش تيماتي تبون نجار كاب كدان في التحزة باللي جاوا ساري عرفكم جزانا خاب بدلا مجزا خاي كانت تبادل مجزا أتصالي نيرو حد شيء تجزانيرو نفسك بلجة حد نبلج علي كون تجزانيرو كم زوركو أبو ملو مقدرتي حتى بسلزنا بركو
نيوير كون كله مزخون إيفنتس قاعدين كله بدلا تقبر هو استفعل جزات نير ولا حاجة مزح صغير راح يسدات كله خيري كريسماس كنت تتخلها مس بابانا 3 ساعات كلها بعد لا قال ساعات كم جزات حالي فيه كم انت تتبادلوا أرون ده حج فتوة بدلا دي كنا بدلا اوكيجنال دمت أنا جرندي أقاطع مدرجات أنا جري جن أبتعتوا الناس قلت فتوة نيرني عندي كل جزء مزحته جزها ولا تستدر أنا يوم مزحته جزء كير كله خابت ما مرة أفتي مزعبي تمرتي وي بعد لا تقبر ويكا دبيز هاجر كا تخيل نيركا أجي عم مزحته بدلا له لحد دبيز له أفتي دحار كا تبيتنا تمرتنا دبيز خام من درس بدلا مثل كراتا زلوا سزونس مليو لينا حاجزني أب هاي سكولون مشكلة تسلم كامسلني بفولي تذكرن كابزنا يبلي جوانات مثلا بفولي ويكا أزياس بالجادو سد كل عامة تابس كنت زي أخذ الخلا أهرسعني قدرت أنت كم زول كيا بزح عندي بفولي جن كلنا تذكر اللون عندي حاجي بفولي تنا سايكل مجمرها مثل سا عم نتابع مرتي كونتن أب ميد عم نقول عامة توهيبنا عسرايك فلي وديناس 11 مش جمرنا أبن تونا تمهارو تباهلنا كاب مربيت مرتس توصلنا سبات تشلمنا مالتي كاب لجاو زي سب طعمي عصبت دست بلني انت اباس تسالت تسالون فليتيا شعق بالله نبرتن مس ديفيزا نيرا جسا بطعم دست بلن مومنت نيرا منياتو كمزي افتني مصاوي تمرت دارغا هول سبلم دكاي ابلج الله اندي دحن غلين دلوها اجي باي ذا واي معرب فلايتنا هاي سكول جزياتكا افت بلج اروس دلوانات دير سو معرختي نيرو كل جزء افتني بلج مومنت أبتسلي طفيا أنا منياتو أرجع عسرت أسرع في يريد مت كان زي اللي يخمر هذا كاب عرفتنا خا ذكرى يوعلو كل جزء بفولي أب بلج أخو سير كله في هاي سكول كل جزء حمل حيز اللي يدمت هجي مجمرة معلتي حيزهم سمتها مجمرة عمت ماتي شامنا دانيرا تاشع مسلني حيزهم سمتها كل سب سميدي كابتن دايركترات ممهران ولدي انا سنبيدنا ولا تمعرف تجلس وانت حامل جلناس حامل ممكن تناي من لملم نجر مجلتي حجي كم حملس لملم تكوني لم تسال كاغليني مره سيريس تود هانيرو كما بقى عمت لا تحملي ايوه اتصل هاك يا اخي الله حجي زي بفولي ذكرى هول جاب اللي في هاي سكول كلهم تناي ساكل بنا غزي خاب طعم دست بلن مومنت هانيرا بتوادير كابل تقدم كتوت خلها قال تسمع كاز نبر سمعي كم زك تتهلا الخرونيكا كلاس نطلخي قدم خاجله كما ينيرو نايت مختولس اب تمرتي هلغني كساب حجو حجي هلغي جن كل جزء مس سبا يكون نيرو هلغي مس نفسي منياتو لو ما عند حاجه نجر سريحه اندحر قدلت رخي بلا تحبسي حدرني صباح كثر كتقرا الله كمزوم كتصنعوا قنين كبلو زحدرو زغلسات ايكونكم اب مولو هوتي كمان انتايو موستلي انا زغبرو ولا نزوم تمهارون كحرفلهم زل مدختي كل جزء اب كلاس بتعمي اتنتيف كنكون علينا مولو اد هو نهيبنا اب كلاس كنسرح لنا اوكي مبزحت مصنعتي اب كلاس يزود دنيره نابلت كلاس مش تمهارنا مسودانا افتاي مغلص جزء يخون كله ممهرنا غلصه نوت يدوسد بدحت كلاس بدحت كفالنا طرازي نوت وسد دك كلاسنا مان كذكرو خلي مزال ملكه اب كلاس نفسه كممهر حد 4 حتى 5 حتى حياتي يوصني حتاتي خاني بتاع حتاتي نيره نفسه كممهر اب كلاس قد نيره حتى منياتو سميعه نوتو سيدا اند حي تودي مسترفن نغراني برنشو اب غزا هاد كاسي غزينيشتي هيبكا دغم تبلو ودي ماجي كمزي ني 4 فتنا وين فاينال اكزام مصنا له بفوليس دالولو اي نبرن درجا ابتي معلتاو هيوتنا ودا كو يدخل نيره حجي زي كم تمكرو ازخ غبر الله ابز خنا انت مهاري مالتي ادفايس لهوانا اذا كما حكيت الله كل جزء وددرك هاوي كانت كهلخ كامس نفسها خون الله بهالاي مسود خلاص كان دحر كوين هلخك من الوقت متهال تخند حامي وخ متحاموتي تكون مالتي ما تفتح ما قربت نفي حاجه كلها حما تكون سو هلخك كل جزء مس نفسها خون الله لو ما انت كنجي اخم تصالن وكم دي اسرحلني كان دحر غيركا عجبك دلا تقصل دحر عجبك الله نيكست تايم كنت اريح كل زود دريس مس نفسي يمير بدهرينا مناي حكمنا كوليج قدم تويسي اب حكمنا فولي انترست نيرني الكامو كبيت بقسو امنا فاميلي وي اب سدرا بيت هالو دي دخونا امنا حكمنا او دزلو ولاس بخميتنا حكمنا تني حكمنا دليت بخمي متيو تذكر كبدي لي مات
كم زي كم زي متينا أولا نجن حفشون تايتلوا كم قلعة كابنيش تاي كم بس درجة بحسب دكتور كون دلينا ولا يعبي مش كون ولا نعبينا مس جزء دليتات كأنا وسخة خيدو هجي أب فاميلنا كل جزء مس حكمنا استأثر ما يزلوا فاميلي منبر يبلنا مالتي جن دليت كابوشت إنا عبي هاي مس جزء في لاب هاي سكول ساعته دبته حخاب جزء سنة حكمنا متحفتون بابي هلي فيها كم زي ولا تخيل بلايبراري انسايكلوبيديا بزعب حكمنا تري أنا حكمنا متحفت متعب زعوي بل توزل لبلتي تمهرة عصات حرق لخله نب بيت متحتنا أورتا كوليج كيدا فلته كيدا نتشعون وردين بروفيسورنا ورناشعون دينا نبرة دينا كوليج نبرة رخيبية كم دينا نهاية كل تمهرة دكتور كونكاد اللي تعلم انت حاجة برخل ما تعرف كوليج كاتس ده ريكوايرمنت وكانت هيدا حتتي له شو جينا سواهم كيتس سر بعد راح تعرف منانير بتاعم تجريمو كفا بيلزاري ونيك زيبوني راح انت بزا كم يخالي باك جراوند حيتني تنعت مرتي بقعت جري نجريو جس بزا زلها قصلا جاريو تمام ماتريك وتيت كاترايو خا بو خاطات سو خدي زات ماتريك زعلت وتمصال لكايلني بقى تيله سوا مسكرنا اتشجرنا يزرع خويت كسب سوا اسرا زريا وريده كمين يرمونا يسوا هيبت كمين ذكرى بس ما صنعت خبد يبل نير شو سوا بزعم يطعم بزح سب سامع بزح سب سامع عندي كل زمان تشالنج له أنا كم زول كو تشالنج فوتة بزح حدش نجر فوتة حدش بوتام رأي حدش وقت مفتان حدش ساعات من الليل الفتوى نجر ينرزي سوا خن كي كنا أريد ريدو خينا أنا هيدنا له تدارينا له مسكرنا أبو خا أحدثنا بهالاي دحني أب سوشيال لايف كل وايش جرني تبوك زينيرو أو أنت مرتي تخافت متوت عنا ورنايتي حجر أقولت تعليم جزء تعمت عنيرو ثم ساعد نورو أزين حوسات أمات سوات يميرهم كاب ما مهرتي جميل كان مدرستين نبرو عليه تناز نبرو كلهم تعمت سوات يميرهم بزيادة خاخ في العوان تمرت خنا مهار خنا تنتهاو أنا نيرو فولي كم تبع قبلنا نيرو كل يوم في الأمم قلت هتجيرنا نيرو دير ساعة كده مستر هو دي ناس ما خلاص مستر كلمة تهنا فتح بريك زنبرت تي كنا تمام نسيت مسحالة فمالت كنا تمهرو بفولي نتم أبتمر تصبح achievements جبرو بتابع وهابنا نيرو أمونجو مالتي شو ده بدل غير كده أبصر بعد لا لا ولا سر أقول سب فتاة بتمرت ديفيزا لا أنا تمرت ديفيزا لا با سبب لنا نيرا شو سبب لنا نيرا سامزاوريتنا نيرا سامزنا قعدنا نيرا سانيرا بكل أبستيج عديم كات كيف لها مران أخي باخ قبل كل ديفيزا غير كات خيد دمت أنا كم تدخلوا ديفيزا غير كات خيد أبش ديفيزا خا تدخل سبزكوا في مس أدمني رانا نفسي رابران فوركي خا شو سوي نيرا شو أستيل بزح ميموري سالونا تسوى ماتي كمي إنجير موس أبراهام فرق سوا بتعمي تصبق بتعمي إنجيرنا مناتسي he's a legend كفتم قالنا لأن مكحلهم سنتوا يعني سوا خمتي مستوهرس حلمي أخوين الناس مجمرة ساب كندو كبكار هاجر نتيو جزء بهم كان سوا أباي نجراني راح بتعمي تصبق مدى بحلفنا أو كنت يجي جيرونيرو تتصبق نجرجن بتصبق أثناء ذا زمن كاشر أبسمونا خاطر أنا حدا نيو سمينا مالتي حتى شيء وقني توست عن تصبق نيرو سوا جزء شو أخذنا نترم تخا خميل أبسوا ما تفنى توي 3.8 نيرو أبتشوان كابتن العالم 30 نيرو ماتريك ودينا تعليم ودينا نتونا مستنجرنا هات لين مرات جزء متي مالتي شو عرفت من مرات تن أوبشنز كلها تنجرنا عايزين ورا كولجات تي عودة مرتخات نجيرو بقبو أورينتيشن تواهبنا زين حتى ينبرناتي تخيل كان بس حسب دايلا ما نيرو عندي مش هلو إنه إذا مرتي أو خاوها بكاي تاليست مستحبت كاس كده ما يكال أساسات مرتها أنا قدامك تحت رح يذكرني كلا إنساسين تحكم مناتسي نتفري نيرو هو ألامي عودة حكمنا هم هاري بيت حكمنا أورطة هم داتي ودليتين نيرو بقى هيدا ما تنيرو مرا أصلا نورشوس يزارو وأنا فيزيكس هيد فتو وش حكمنا رخفتن نانو وش إنجينير هم هار وجاش كم إذا زارو والله لك سنيرة تاتلين ملا بيليا أريد ودي كسر دهري مهمين نحكمنا عودة مرتي أزي خبر بديو مه إنه وح عمتاتي الخير كمين كمية تواتيك والعودة حكمنا
كل جزء شمون تعمد كم هاي الكات أتخلها بس إحنا قرب بلان تقبل عليك مهنياتو حاجة تنوي عدمتات تنوي عمتات لا تمرتي أبتمرت عتيب كات حس كم دلك في يفلت أكاي مهنياتو أمونجو ولا أزل أكتر يبل كان سيريس تكون عليك قلنا خا بس إحنا قرات منا مدب كات كير عليك بهاي كمي شمون تعمد كم تمارك راح تعرفه وقف لكاي مهنياتو حجي أنا بنفس بعكات كم أركان اللي زارف زلهم لك تمرتنا حكم أتوم سوالكو بس نفسي كوفي لا تزاريبه أركان عودي حكمنا تماريها شو وانت عملت تماريها هيوت كخمي يخون من ياتسي كملوا سزل للنجارات هلو كله كاب أتويتات ويكا فاينانس جيمير كا شو وانت عملت تمار كاب تدرهات راح كتمركز مستدلو محبرة طباوي هنا عندنا هنا يفكر لكاني من ياتو كم تمهاراي من ياتو كل مسكت كات دهشتو سنة عملتها مسات تخانة ورو تمرت ودي مع عود تمرت خاتو أو عود سرح كاتو خلوسي سيل تمهاراي حضر لها صح بزح زقول لكان كتملوا زل لكان نجارات هلو سو تمجمر أرجوكم متقيل قدامي عوتنا تمهار كلهم بس نفسك كوفي لا تزراريبه تاك تقبر لك مو هذا تقبرو نجار كأنا عخا أبت مرتخوا قاري يخفلك جزء خارج على تكخون له سو مس نفسي تزاريو بزح بلاس مستزن ريستوشن كبزح زوستو سنة أماونت أوف أتوينا جنزبس كليني كم زد لين خاوس سينا مالتي سو فين كم ساقد داسينا عيني رفتوا أنا تماتي سو صراحة كجمر وسينا مستمرتي يوا جام زول خو تتجمر راح حسب زول صراحة كا أبت تمرت خارج شجرن خون له سومت نفسي خزارني إن ولا حد فلت مويا خاينة برن لك هاي كل متيلس سوا تما هيرد متزلهم فلت مويا إلى برن جن تما هاي سكول الله خبزه من نجارات كا تما هيرن يره جنا إلى تنس جريد كله زعبا جرافيكس تما هيرن يره كمير فوتوس إن فيديوز إديت تجبر تما هيرن يره كابساو متيل نها كدمي نحن حاجة منير كابساو سمعت أنا مساوات مليسنا يعني تنا فيتنا سيستسمع عرفت نيرنا واسمرا ماتش سيستسمع عرفت بزخلو خا أنا كمبيوتر مينتنانس تما هيرن يره أفتن سستسم هو بلك أنا مهان عشرة ساعات معلتين دين نيران عرفنا تكلت معلتنا ترانسبورت كده فين عشرة ساعات معلتي تمرتنا مينتنانس كمبيوتر تما هيرن مالج سو نتبي فديته مستملس كونو كوليج هذولكم سنتك زاير نيرن حدا غير كحبت سنيرن مالج حجي نزي إن أسيرة كان نجار أواهيده مخا تدمها أكسر حيدا حسب زلوخا أبتي نايت مرت معلتات كخوني بلون سو أب كلام سنبدي سرح أنت هيك خون على مو أنا أقول أب فاينانس كحق زين دخلي له حسيبه شو أنا بعودي كاميرا وريا ها مخا ولا حنت أندري بالليل بلاس أحد نقول أخو قبل يتلقى هل خني عندي سو قال ساعات حيته قلت بيزك أمرنا كاميرات كفلت نيرني سو قال ساعات ناخذكو بيزك مسألة أمراتنا كاميرا فليتيو نسون كأحفرون نجاح يزوم من خورني ونصف هذه مرحلات كاميرا فيديو تسأل كاميرا تسأل لايت كاميرا تقاطر برهان بوزيشن كاميرا تحزو بزح نجار حق يزوم من مالتي كجرمت خلطة معلتي تماهيرة أبساسي معلتي نحر خفتون بحجز النبرو كاميرا حتى حزو جميلة كمان يروح ما عاد من قصة أزلوسل كباد كاميرا هذا نحجي كنا نسن تن مني دي فيديو زانيران كاميرا مش سن كبير بلاين وي أب منكم كات جبران وي بستانير كاتبران قرب مستي نيشتي من بارك قرب كبير يلون نفس مجمرة جن دحن تيري ياخد أنا ما خاطر لازم نبراني تيري هيدا مالتيو كاس باس نعبي هيدا المويا كاميرا خابي شو تعمل سريع حلو مها حكمنا دتما هو عجب دعمي تشالنج نيرو أبهلي كابسونك ساب عربي أب كلاس الله ليه يعرف كلاسات الله أنا مسنبت كاميرا سئل مالتي سنبت أو كاميرا حديركا نقول سوني كلاس أتلكا حرق زي بزح زي كلاس تخص بالنيرة جن كم زول كون ألا ما سلز نبرني بتعرف حليفة كل ماتي ما زيادة إنرجي تفنيرة زيادة ما يدك ساعات تفنيرو زيادة حيلخا تحلخ جن مناتو كم تجيجرا نفسين سدرانك حق زي كلني اللي زي هنا نفس خاطر حد يكون تصور كانت تدها تصور له زغنا أماونت ناي أتوقع قد سكاي مستنو حتى تمرت مالتي كم نعرفو قربنا تعالسكو كيريو بتوصحون قال قلنا تمرت سراحة سرح نيرة ولا الناس لا تنتج حليفه تسبك ريتو ما سحبت تسب قال فلاي كم حكمنا على تمر هري مو قاعد فلت الكاميرا قال لك الاخر ايكا خلص قرب بدو هري تري متك حسب قاليو ازيو تابعك قاليو يقرم كم زديت تابعك سيبلن حق الزرب بوز حسب تابعك بوز حسبك يقرم هو اوري حكمنا خلها بكاميرا قال ندلوها
ዘይክበር ነገር የለን ፕላስ ካሜራ ከዓ ንሱ ዝካኣለ ሞያ እዩ ሕጂ ሓደ ሞያ ዳል ሓደ ሞያ ዝበሃል ነገር የለን ካሜራ ሞያ እዩ ሜካኒክ ሞያ እዩ ሕክምና ሞያ እዩ ድምፃዊ ሞያ እዩ ኣርቲስት ሞያ እዩ ተተኻኢሉስ ኣብ ብዙሕ ሞያ እንተለኻ ኣይፅላእን እንድሕር ከተካበኖ ግን መብዛሕትኡ ትነበረኒ ምትባዕ ኣዝዩ ዝናኣዲ ነይሩ ምግራምን ምትባዕን ማለት እዩ ሓንቲ ደይርስዓሲ ናይ ሓንቲ ሰብ መርዓ ስእሊ ነይረ ምስቶም መሳርሕተይ ኮይና ማለት እዩ ሕጂ ኮፍ ኢልና ንዕልል ነርና ምሶም ንዓለልና ሃልና ምስቶም ፋሚሊ ማለት ሓደ ካብቶም ፋሚሊ ካብ ደገ ዝመፀ እዩ ግርማይ ሽሙ ስዊዘርላንድ ዝቕመጥ ነይሩ ኮፍ ኢልና ንዛረብ እንታይ ትሰርሕ ተወሳኺ ገለ ኢሉኒ እዚ ተወሳኺ ስርሐ ኢሉ ኣነ ከዓ እንታይ ካ ትገብር ካልእ ግዜ ተምሃራይ ዓውዲ ሕክምና እየ ኢለዮ ሰንቢዱ ክሳብ ክንድኡ ግዜ ረኺብካሉ ገለ ኢሉ መት ብዙሕ ሓሊልና ብጣዕሚ እዩ ተገሪሙለይ ኣድኒቑኒ ከዓ ሽዑ ማለት እዩ ሽዑ ከም ሰብ ኣድረስ ተቐያይርና ኸይድና ድሕሪ ወርሒ ገለ ምስ ከደ ስዊዘርላንድ ቦትኡ ምስ ተመለሰ ስዊዘርላንድ ካብኡ መፅሓፍ ሰይድለይ ኣዝያ ዓባይ ናይ ሕክምና መፅሓፍ እያ $200 ዋጋ ምስ ናይ መፅዓኒ ኣገል ሓውስካስ ካብ $250 ከፊሉላ ሕጂ ከም ዝበለ ምትብባዕሲ ነይሩ ወይ ብጣዕሚ ዶ ተገሪምካ ሽዑ እዋ ድሓን ዝኾነ ነገር ክሕግዘካ ገለ እንዲሉ ነይሩ ሕጂ ከም ዕላል ዘርእ ክሕግዘካ ኢሉ ነይሩ ግን ከምዚ ኦኬ ሰሚዕካ ኣብቲ ዳሕራ ክፋል ናይ ሓንጎልካ ትገብሮ ምሽ ኣብ ባይታ ደጋጥማ ይመስለካኒ ኣብ ባይታ ምስ ኣጋጠመ ብጣዕሚ ሰንቢደ ማለት ሲ እቶም ፋሚሊ ናቱ ደው ኢሎም ከምዚ ንብረት ሃዳካ ምስ በሉኒ ምስ ከድክዎም ብፍላይ እቲ ዓይነት ንብረት ምስ ረኸቦ ብጣዕሚ ገሪሙኒ ምሻልኩ ከብደካ መይሱ ከዓ ፀውረበካ ሽዑ ሰብ ከማን ነጥብታትካ ናርኣየ ከምዚ ሕግዘካ ተበገሰስ ስለምንታይ ዓይነት ነብሰድ ይሕግዝ ኢልና ሃ ብቐፂ ኢልና ማለት ድሕሪኡ ኣብ 2017 ተመሪዕኩም ስለና ዶንኪ መመርሒ ነራ ሰው ከመይ ነይሩ ትምህርትና 2015 ወዲና ሽዑ ቦርድ ኤግዛም ዝበሃል ኣሎ ካብ ደገ መፅኦም ሓካይም ይፍትኑኻ ተፈቲንካ ብቑዕ ምስ ተባሃልካ ከዓ ናብቲ ኢንተርንሽፕ ዝበሃል ክፋል ነቲ ታላስቲ ዓመት ተኣቱ ማለት እዩ እታ ኢንተርንሽፕ ዝበሃል ዓመት ናይ ልምምድ ዓመት እያ ኣብ ኩለን ዓውድታት ናይ ሕክምና ትሰርሕ ክፍሊ ህፃናት ክፍሊ ዓበይቲ ክፍሊ መወለዳን ክፍሊ መጥባሕቲ ኣብዘን ዓውድታት እዚአን ትሰርሕ ማለት እዩ ዓመት ዝኸይድ ትምህርቲ ፕራክቲስ እዩ ደረጃ ከም ዶክተር ኢኻ ኮንካ ትሰርሕ ግን ኣብ ትሕቲ ኣላልነት ናቶም ዓበይቲ ሓካይም ሱፐርቪዥን ናቶም ማለት እዩ ኣዝዩ ኣህላኽ እዩ ኣዝዩ ኣህላኽ እዩ ብፍላይ ግዜያት ሲ ደይርስዖ ከባቢ 32 ክሳብ 36 ሰዓት ከይዕረፍና ንሰርሓሉ እዋናት ነይሩ ካብ ኢንተርንሽፕ ብፍላይ ውዒልካ ሓዲርካ ትውዕለሉ እዋናት ኣሎ ብጣዕሚ ኣህላኽ ግዜ ሓሊፉ ማለት እዩ ድሕሪኡ ስሙ ወዲና ከዓ ናይ ሓደ ዓመት ሃገራዊ ኣገልግሎት ጉቡና ፈፂምና ከዓ ኣብ ጥሪ 2017 ተመሪqa ከመይ ነይሩ እዋን መመረቕታ ድሕሪ እዚ ኩሉ ነዊሕ ዓመታት ናይ ትምህርቲ ኣብ መመረቕታ ምስ በፃሕኩም ዝነበረ ስምዒት ናይ መመረቕታ ስምዒት ብዙሕ ነገር እዩ ተቐዳማይ ዝስማዓካ ዕግበት ኣብ ባህላይ ከምዚ ጠሚኻ ፀኒሕካ ጥዑም ምግቢ በሊዕካ ምሽ ዕግብ ትብል ኢኻ ከምኡ ዓይነት ስምዒት ኣለዎ እቲ ንስኻ ክገብሮ እየ ትብል ነበርካ ዓውዲ ትምህርቲ ኣብ መፈፀሚ ፅውቲ ኣብ ፅሕካዮ ክትሪኦ ከለካ ኣዝዩ ጥዑም ዝኾነ ዕግበት ኣለዎ ቀዳማይ ነገር ካልኣይ ረፍታ ስማዓካ ሳልሳይ ከዓ ሓላፍነት ስማዓካ ምክንያቱ ኦኬ ዕላማኻ ተዓዊትካ ኣለኻ ዓጊብካ ኣለኻ ሽዑ ትሰርሓሉ ኢኻ ክትሰርሓሉ ተኮይንካ እንታይ ናብ ሕብረተሰብ ኢኻ ትወፍር ሕብረተሰብ ክትወፍር ከለካ ከዓ ሓላፍነት እዩ ምክንያቱም ተዓንቲሉ ልክኸይ ኩሉ ግዜ ዓውዲ ሕክምና ምስ ሂወት ናይ ሰብካ ዲል ትገብር ሂወት ናይ ሰብካ ብሸለልትነት ክስራሕ ይብሉን ንእሽቲ ጌጋ ከዓ ዓብ ዋጋ ትኽፍለካ ሶ ፆር እዩ ትፆርካ ናይ ሕብረተሰብ ፆር እዩ ሕጂ ነዚ ናይ ሕብረተሰብ ፆር ንክትገብሮ ከዓ ምሒልካ ከዓ ተኣቱ ስለዝኾነ ኩሉ ግዜ ኣላህና ተማህላ ንገብራ ምሽ ሂፖክራተስ ኦዝ እያ ትበሃል ኩሉ ግዜ ዓውዲ ሕክምና ወዲኻ ቅድሚ ስራሕ ምእታውካ ትገብራ መሓላ ኣላ እታ መሓላ ከዓ ግድን ኣብ ሂወት ወዲ ሰብ ዘለካ ኣበርክቶ ትዛረብ እያ ኣብኡ ትምሃሉ ብዙሕ ነገራት ኣሎ ሓደ ካብኡ ምስጢራዊ ክትከውን ከም ዘለካ ብዝተገለባ ክሰርሕ ከም ዘለካ ቅኑዕ ክትከውን ከም ዘለካ ኣፈላላይ ክትገብር ከም ዘይብልካ ካልእን ዝጠቃልል እቲ መሓላ መሓላ ማለት ከዓ ቀሊል ነገር ኣይኮነን ምሒልካ ዝኣተኻዮ ሞያ ከዓ ዓቲብካን ተገዲስካን ክትሰርሖ ስለ ዘለካ ከቢድ ሓላፍነት የሰክመካ እዚ ምሒልካን ከቢድ ሓላፍነትን ተሰኪምካ ዝኣተኻዮ ሞያ ከመይ ፀኒሑ ግብሪ ምስ ረኣኸዮ ብፍላይ ናብቲ ዓውዲ ሞያ ሙሉእ ዶክተር ኮይንኩም ተባሂልኩም ምስ ኣተኹም ከም ዝበልኩ እቲ ዓውዲ ሕክምና ገና ካብ 40 ዓመት ከለና ኢና ብፕራክቲስ ኣቲናዮ
ኣይሓድሰናን ምክንያቱ ካብ 40 ዓመት ክለኻ ናተመላለስካ ተምሃራይ ኮንካ ናተምሃርካ ናረኣካዮ ሰብ ትዓቢ ኣይሕድሰካን ኩሉ እቲ መስርሕሲ ኣሎ ኣቦቱ እቲ ኦፊሻሊ ግን ዶክተር ኮንካ ተመሪዕካ ኣብ ስራሕ ምስ ወፈርካ ዘለ ሓላፍነት ክብት ትብል ምክንያቱ ኣብቲ ካልእ እዋን ኣብ ትሕቲ ኣላይነት ናይ መምሃራን ከዓ ትሰርሕ ኣብቲ ተመሪዕካ ምስ ወፈርካ ስቲል ወላቶም ዓበይቲ ሓካይም ኣለዉ እንድዮም ግን ሙሉእ ሓኪም ኮንካ ወይ ከዓ ሙሉእ ሓላፍነት ወሲድካ ክትሰርሕ ከለካ እቲ ኣባኻ ዘሎ ጦር ይዓቢ ማዕረ ማዕሪኡ ከዓ ንስኻ ሓላፍነት ክኸውን ኣለካ ከቢድና ኣይብሎኒ ምክንያቱ እቲ ሞያ ነዊሕ ስራሕና ስለ ዝኾነ ግን እቲ ሓላፍነት ግን ዝያዳ ዕትብ ይብለካ ብፍሉይ ኣብዚ ሞያ ኣብዚ ዓውዲ ክንደይ ዓመት ጌርካ ኣለካ ሳፊት ድሞ ዳርጋ 10 ዓመት ከባቢ 18 ዓመት ጌርና ኣለና ፕራክቲስ ስዋ ከመይ ብፍሉይ ዘጋጠመካ ኣብዚ ትዝክሮ ዘሎ እዋ ብዙሕ ኣዝዩ ብዙሕ ምክንያቱ ኩሉ ግዜ ሕክምና እንተኢልካ ክልተ ጫፍ ኢኻ ትርኢ ኣዝዩ ዘይፅቡቅ ነገር ኣለካ ግን ተዘክሮታት ኣዝዩ ድሕጉስን ብዕግብን ነገራት ኣለኹም ተዘክሮታት ኣብዚ ክልተ ጫፍ ኣብ ማእከልካ ብዙሕ ኣሎ ማለት እዩ ምክንያቱ ሕክምና እንተኢልካ መቸም ሕክምና ጥዑይ ሰብ ኣይመፀነካ ኣይመፀካኒ ወይ ከዓ ክዛወር ነገር መንገዲ እዩ ዝብለካ ሰብሲ የለን ሓሚሙ ተሸጊሩ እዩ ዝመፀካ ሰብ እቲ ቀዳማይ ዕግበት ሓፈሻዊ ዕግበት እንታይ እዩ ኩሉ ግዜ ሓሚሙ ዝመፀካ ሰብ ሓዊኡ ክወፅእ ከሎ ኣመስጊኑ ተሓጒሱ ክወፅእ ከሎ እቲ ቀዳማይ ዕግበት እዚ እዩ እቲ ዘይ ዕግበት ነገር ዝብለካ ኣብ ርዱእ ነገር ማለት እዩ ኩሉ ሰብ ሓሚሙ ወይ ከዓ ኣዝዩ ተወፂኡ መፂካ ግን ከተድሕኖ እንድሕር ትክእል ኮንካ ትከቢድ ነገር ማለት እዩ ሕጂ ኣብዚ ናይ ዓመታት ናይ ስራሕና ብዙሕ ኣብ ሰንዳውንስ ነይሩ ደጋጥመካ ብፍሉይ ገለ ትዝክረሉ ዶ ኣብታ እዋ ብየን ክንጅምር ብደለኻ ገና ብድሕጉስ ዶ ወይስ ብድሕዝን እዋይ እንታይ ብየንሓል ዝበዝሕ ግዜ ሓካይም ተኣሽሙ እዮም ድበሃል ከምዚ ስምዒት የብሎምን ገለት ምክንያቱስ ይለምድዎ እዮም 10 ግዜ ሞት ወይ ከዓ 10 ግዜ ሓሪዩ ክሪኦ ከሎስ ስምዒት ኣልቦ ይኾኑ እዮም ይበሃል ሞ ከመይ ቅድሚ ናብቲ ዕላላት ምእታውና ብሂልያ ደርሆምላ ብሂልያ ምክንያቱ ስምዒት ዘይብሉ ሰብ የለን ግን እንታይ እዩ ኣብቲ መስርሕ ናይቲ ትምህርቲ ተሓልፎ መስርሕ ኣሎ እንታይ ይብለካ እሱ ከመይ ጌርካ ስምዒትካ ከም ትቐብር ክትፈልጥ ትክእል ኣለካ ምክንያቱ ምዘዝ ተወፂዑ ድመፀካ ሰብ እንድሕር ትበኪ ኮይንካ ምዘዝ ተወፂዑ ድመፀካ ሰብ ትጃጁ እንድሕር ኮይንካ እቲ ዕላማኻስ ትገብሮ የለኻ ሽግር ሒዙ ወይ ከዓ ፀገም ሒዙ ሓሚሙ እዩ ድመፀካ ዘሎ ስምዒታዊ ኮይንካ ትኸተሕልፎ ዝግባእካ ክንክን ኣይትገብሮን ኢኻ ዝሃለወ ስምዒት ሃልዩካ ንውሽጥኻ ትገብሮ ሕጂ ከም ናይ ኣብ ሕክምና እንታይ ኣሎ መስለኪ ኩሉ ግዜ ነብስኻን ኣባላት ስድራ ቤትካን ክትሕክም የብልካ እዚ ኣሎ ምክንያቱ እንታይ ኩሉ ግዜ ስምዒታዊ ስለ ዝገብረካ ኣብ ናይ መጥባሕቲ ጣውላ ዳር ሓፍትካ ደቂሳ ኣላ ወይ ኣዴኻ ደቂሳ ኣላ ንስኻ ባዕልኻ በዓል ሞያ ናይ መጥባሕቲ ኮይንካ ኣዴኻ መጥባሕቲ ክትገብር ከባድ እያ ምክንያቱ ናበየናይ መንገዲ ከይዱ እቲ ውፅኢት ናይቲ ሕክምና ብዘየገድስ ስምዒታት ናይ ወዲ ሰብ ኣለካ ኣብኡ ስምዒታዊ ክትከውን ስለ ትኽእል ኩሉ ግዜ ኣብ ነብስኻን ኣብ ስድራ ቤትካን ወይ ከዓ ቀረባ መቕርብካን ሕክምናዊ ሓገዝ ክትገብር ይብልካ በቲ ፕሪንሲፕል ናይ ሕክምና ማለት እዩ እንታይ ኢና ንገብር ኩሉ ግዜ ዘለና ስምዒታት ንውሽጥና ነቕብሮ ምክንያቱ ሕማቕ ነገር ኣጋጢምካ ድዩ ተወከይ ከውንካ ንኮ ግን ተነባዕትካ ንውሽጢ ትገብሮ እቲ ድስማዓካ ሕማቕ ነገራት ወይ ከዓ እቲ ድስማዓካ ሓዘን ነቲ ሰብ ክተርእዮ ይብልካን በንፃሩ ትገምጢልካ ክተፀናንዖ ኣለካ ዘለካ ስምባለ ክተርእዮ ይብልካን በንፃሩ ንዑ ከተረጋግዖ ክትክእል ኣለካ ሓጎስ ኣርእዮ ፀገም የለን ሓቢርካ ክትሕጎስ ሕጂ ኸ ናብተን ዕላላት ክንኣቱ ብፍሉይ ትዝክረን እንተሎ ሕጂ ኩል ብዙሕ ከም ዘልኩ ብዙሕ ሜሞሪስ እንዲ ዘሎ በታ ኣዝያ ትንክፈን ሜሞሪ ኣላ ብዙሕ ፅብቕቲ ደይኮነት ግን ትንክፍ ተብለን ሜሞሪ ኩሉ ግዜ እንዳ ህፃናት ከለኹ ቀድሚ ካብ 2016-17 ጌጋ ሃይኮን ግዜ ሓደ ቆልዓ መፀና ማለት እዩ እቲ ቆልዓ ሓሚሙ መፅእ ብዝገበርናዮ ምርመራ ወዲ 4 ዓመት እዩ ነርቱ ኣብቲ እዋን እቲ ብዝገበርናዮ ምርመራታት ናይ ፀላም ከብዲ መንሽሮ ትፀንሖ እሞ ከዓ እታ መንሽሮ ደጋጥመቱ ከዓ ኣዝያ ሰፊሓ ኣብ ብዙሕ ክፋላት ከዓ ተዘርጊሓ ፀኒሓ ማለት እዩ ሕጂ ቀዳማይ ነገር ኣብ ንኣሽቱ ህፃናት ናይ ፀላም ከብዲ መንሽሮ በብዝሒ ክመፅእ ኣይጋጥምን እዩ ኣዝዩ ሬር እዩ ደጋጥመካ ብፍላይ ናይ ፀላም ከብዲ መንሽሮ ናይ ሊቨር ካንሰር ማለት እዩ ኣብ ሳሕቲ እዋናት ደጋጥም ክጋጥም ከሎ ከዓ ንዘልናዮ እቲ ወላዲ ወይ ከዓ እቲ ሕብረተሰብ ስለ ዘይስተብህለሉ ኣዝዩ ኣድቫንስድ ምስ ኮነ ወይ ከዓ ምስ ሰፍሐ እዩ ድመፀካ ነዚ ቆልዓ ንሪኦ ብጣዕሚ ሕማቕ ተሰሚዑና ምክንያቱ እቲ ዝነበረ ዳሜጅ ኣዝዩ ገፊሕ ኮይኑ እቲ ዝግበር ሓገዛት ንገብር ናብ ሕክምና ኢቨን ዶ ክንመልሶ ወላዲ ንክእል ተኾነ እቲ ዓብዪ ቻለንጅ ዝመፀ ከመይ ጌርካ ነታ ወላዲት ትነግራ
أدي أمس ومت يعني را مثلا كسير كمية كانت أولادي تنقرأ كتنقر تهون جاها ما عبيل كيكون كانت تنقر قدق كم زحين ولا سو ما عزيف حاوخت لك تايت بلا كبيت قدا ما تيز شو سو تحالف نتكان على وديعة كوفا بيل خزا على بالن مجمرة تعني تحمام ردية تصفحات نايت حمام ردية أنت بروجنوسيس نقول كأنا مت أود إتنايت حمام كيف رد علني ما تقولنا كم زي نفس خاقف في لكاي جن أنفت نايت حمام نبتي يماناي مجدي وكانتي وتيتها مقدام ديكون حبيرة ما كم ورا تقبلوا كبيروا حجي ولدنا ما حبرت سنة خنتا يدلي كل جزنا حاكم تمتيو أوري زرع فلكا ترخبر تبع عدنا زيا كاب كلا عالم زفليا ولاد مت إلو حكمنا أنت أتيو بقى تحت فد أرس إسخاخة بقى تدحنون تبلون جريد حسبه كل نجار كاب أنا زودات زي كونه سو مت إلو تحايمو زلو ولادو حاو أديو حاو أبو مسحبك حسوا بالكحت ملصل يزدلي نت أبغى أزيل اللي خان أمنا تبع دلو أبانا حبرت سنة سو إذا من الزغاميس يدخل كان أخ بتعم تصور مش حلو سو بتعم تشالنج ويك بتعم كبر جزي حليفة معي تهدى خردة كم من ردة ما تمس نفسي بتعمل نوع ساعات يخفي لك زاريبة كم يقدر خردة زلني تأخذ قبر زلني تأخذ زلني ودخ حاويني خبلا شوكي ودخ حاوي خبلا حسية زله سو ما تمس نفسي قدي وسيلة كوفا بيل زراري بيع ولاد زسئلو نجارات الله بحنقولو بس نجار كارلو ولا سئلو وتاني هو صاحت له خلها يقبلوني سو مو انت خنقبر نخلت لني مو دغ انت خدخه تدستنيشن كاتي بروجنوسيس كات نجراخه ماتسي ولا ندغت خدون امور اكارات تزرجح زلوت كانسر تاين حوات قدرات كبيديو سو اتي غبو مسرح جميرنا له ماليت اب ميديكال بورد ور بروسيسنا غبر خدلو دخلت سمون طلعت غديو مالتي سو كابتن ازين زتن كفان زهاسيان مومنتس حنت نيرا ናይ ሕክምና ብዙሕ ነገር ስለ ዝኾነ ናብቶም ብፍሉይ ዝተሓጎስ ካለን ወይ ከዓ ደስ ያቕ ኣጋጣሚታት ክንሰግር ከምኡ ይሓይሽ መስለኒ ከቢድ እዩ ናይ ሕክምና ነገር ዋ ከምኡ ይሓይሽ ካብተን ኣዝየን ድሕጎሳኒ ድብለን ነበርኩ ብዙሓት ኣለዋ ሕጂ መብዛሕትኡ ሜሞሪ ናተይ ዳርጋ ኣብቲ እንዳቆልዑት እንድዩ ወላ ኩሉ ኣብ ዳርጋ ኩሉ ክፋላት ናይቲ ዓውዲ ሕክምና ሰሪሐ እንደ ሓደ ካልእ ቆልዓ ከዓ ነይሩ ድመፀና ልክዕ ከም ተመሳሳሊ ፀገማት ዝነበሮ ኣዝዩ ተወፂኡ ነይሩ ቆልዓ መፂኡና ተወፂኡ ኣብቲ እንዳ ኢንቴንሲቭ ኬር ዩኒት ወይ ከዓ ኣይሲዩ ዝበሃል ኣውፃዓት ንብሎ ብልምዲ ኣብኡ ኣትዩ ኣንኳይ ከም ወላዲ ኮንካስ ከም ሓኪም ኮንካ ከማን ተስፋ ትቆርፀሉ ደረጃ እዩ ነይሩ ምክንያቱ ምስ ናይ ፀላም ክብሪ ዝተኣሰር ካልእ ሕማም እዩ ነይሩ ናቱ ናይ ወይቦ ሕማማት እዩ ነይሩ ወይቦ ከዓ እንድሕር ኣብ እዋና ኩባ ሓገዝ ተረኸብት ወይ ከዓ እንድሕር ሲሪየስ ኮይኑ ከዓ ክሳብ ነሙሉእ ኣካላት ወይ ምዝርጋሕ ኣለዎ እቲ ናቱ ካብኡ ዝወፅእ ኬሚካላት ክሳብ ናይ ሓንጎል ምትንካፍ በፂሑ ነይሩ ተቆልዓ ዳርጋ ኣብ ባህርያቱ ይፈልጥ ነይሩ ኣብ ኮማ እዩ ነይሩ ሶ ኣብ ንከታተሎ ናብቲ ሕክምና ምስ ግዜ ምንዋሕ ከምዚ ሓደ እዋናት ናይ ገሊኦም ሕሙማትካ እቲ ፎሎ ኣፕ ናብ ካልእ ሓኪም ስለተስግሮ ኣይትፈልጥን ኢኻ እንታይ ኣጋጢሙ ሃንደበት ድሕሪ ከባቢ 8 ወርሒ ኣብቲ ናተይ ኦፒዲ መፁ ነቲ ቆልዓ ኣይለለኾን ኣነ ሃንደበት መፂኡ ኣብ ካርዲ ወላ ሽሙ ሪኦ ኣለኹ ግን ክሊክ ኣይገብረና ናብ ሓንጎል የመፀለኒ ማለት እዩ ሶ ናረኣኹ ከሎ ሃንደበት ኣብቲ ካርዲ ናረኣኹ ከሎስ ናተይ ፅሕፈት ርኢ ሽዑ ተመሊሰ ሪቫይዝ ተገበርኩ እቲ ቆልዓቲ ከም ሽዑ ተሰማዕኒ ሓጎስ ፍሉይ ነይሩ ናይቲ ሓጎስ ፍልይቲ እያ ነይራ ምክንያቱ ኣብ ኣፍ ደገ ሞትን ሕየትን ዝነበረ ቆልዓ ናጎየና ተፃወተና ሰሓቐ ክመፀካ ከሎ ምዃኑ እሽተይ ቆልዓ ታሕቲ 5 ዓመት እዩ ናጎየና ሰሓቐ ክመፀካ ከሎ ድስማዓካ ውሽጥካ ባህታ ኣዝዩ ዓብዩ ክትቀርፅዮ ትኽእል እየ ብፍሉይ ዝኾነ ርፍታ ከዓ ስማዓካ ሸማት እዚኣ ካብተን ኣዝየን ድሕጎሳኒ ሓንቲ ኣሰሓቕካ እንታይ ነይራ ኣብቲ እንዳ ዓበይቲ ከለና ቅድም እዩ 2017 ከባቢ ምስለኒ ተረጋጊ ግዜ ክርስቶስ ኸይሎም ትነዋ ግዜ ሓንቲ ተኣላይት ነይራ ሃና ምሳና ተሓካሚት ዓባይ ሰበይቲ እያ ከባቢ 80 ገለን ዝገብረ ዓባይ ሰበይቲ እየን ነይረን ሕጂ እቲ ዝነበረ ሕማመን ኣይዝክሮን እየ መቸም ተሓኪምን ወዲአን ናብ መኻደን መዓልቲ ኣኺራ ማለት እዩ ሞ ራውንድ ጌርና ወዲና ሽዑ ማማ መቃሎም መዓንቲ ሓዊኽን ኢኽን ከመይ ኣለኽን ፅቡቕ ኣለኹ ሓውየ ሞ ሓዊኽን ሕጂ ገዛ ክሰደክን ኢና ሙት ተበልኩ ገዛ ከይድኒ ኣይትሕሰብዎ ዋ ሂ ማማ ኣሓዊኽን ኢኽን ሓውየ ኣምላኽ መስገን እሞ እንታይ ደኣ
ኣብዚኣ ፅቡቅ እየ ዘለኹ ኣብታ ገዛ እንተኸይደ ደቂ ጓል ኣለዉ ክርቡሽን እዮም እሶም ድቃስ ኸደሎ ኣብዚኣ ፅቡቅ እየ ድቅስ ዘለኹ ኢለና حكينا أنا عرفت ብዙ ነገራት ርኢ ከምሳት ካብ ብዙሕ ይጋጥመና ሓደ ግዜ አንታ ይጋጥመና ኣብ ኤመርጀንሲ ዲፓርትመንት ኢና ነርና ሕወርቶ ሆስፒታል ሓደ ኣብ ሰብኣይ መፅና ርኢናዮም ምርመራ ናይ ቀልቀል ንእዝ ዘሎ ማለት እዩ ባባ ምርመራ ቀልቀል ጌርኩም ክትመፁ ኢኹም ኢልና ተመእዘዚ ውረቕቲ ኢልና እተን ካፕሱል ውሰድ ኣለዋ ክበያ ካብቲ ውሰዲና ሓቢርናዮም ማለት እዩ ከይዶም ሽንቲ ቤት በፂሖም መፅኦም እጅና ኣብቲ ጣውላ ኮፍ ኢልና ኣብቲ ካውንተር ኮፍ ኢልና ንሰርሕ ነርና ማለት እዩ ወያ ሰብኣይ ከይዱ ሽንቲ ቤት በፂሑ ካብ ሽንቲ ቤት ምለሰና ማለት እዩ ሕጂ እዞም ደቀይ ኣምፅያ ኣለኹ ኢሉ ኣብ ጣውላ ገብረና ኣያ እንታይ ገይሮም ሰሚዐ ክደሀይ ነቲ ቀልቀል ኣብቲ ኩባያ ኮስ ኣብቲ መእዘዚ ወረቐት ገይሮም ሒዞም ሒዞምና መፅኦም ኣብዚ ነቲ ጣውላ ቀምጡልና ኩሉ ኣብቲ ካብ ዝነበረ ሾክ ኮይኑ ብዙሕ ነገር ሓትረብ ሕክምና كنت زلكي كنت شافاتي أبقيت زيادة منك أبقى لي أخا بتعمي يحوق سكاي يسحق كامل رجع لالا نام مزام ناقص لينا قن قدميو عب فولي أمنا من سياسة الكرة بفلاك أمن سياسة لذلها من سيرها ولا نفتم مني اسكن غيرني لا أنت خطأت لنا زيادة كمان سياسة كنا في هديك زي بزح كنبركتهم كنقبرهم زلنا نقرات هالو سو أبزي ما هتوكيركا حدا خلت نقرات كتب لنا طبيعي مهناتو أقدمنا ونبنا لنا برنامج كابنز نتكا جميركا بستفد عليه محاضرات كونتريبيوت بمجوار أبركتو خات قبلني يركا قيله إذا كابي وتبجسو إنتم قالوا أتمنى زيادة لنا حاجة خانتا كتب لنا تخل أوكي صبا كل جزء أب من إسيزلو إنرجي أبزغنا كل أدميله ህፃናት ናሽተቆልዑ ናቶም ኤነርጂ ኣለዎም ዓበይቲ ሰባት እውን ናቶም ኤነርጂ ኣለዎም ኣብ መንእሰይ ዘሎ ኤነርጂ ግን ፍልይ ዝበለ እዩ ሶ ኩሉ ግዜ ከዓ ኣብቲ ናይ መንእሰይ ዕድመ ከለና ዝያዳ ኢንቨስት ክንገብር ኣለና ሕጂ ኢንቨስት ክብለካ ከሎ እንታይ ግዜ ከነጥፋ ኣለና ኣብ ምንታይ ኣብ ሰብ ምርኮስ ማለት እዩ ሓደ ቀዳማይ ነገር ንገብሮ ናብታ ዓንቲ ዕላል ክመልሰክ እየ ተቐዳማይ ስራሕ ናይ ወለዲ እዩ ምክንያቱ ኣብ ቶም ደቅኻ ኣብ ዝተፈላለዩ ደረጃ ዘሎ መባእታ ኮኑ ማእከላይ ወላ ካልኣይ ደረጃ ሃልው ኢንቨስት ክትገብር ኣለካ ኢንቨስትመንት ሕጂ ሰብ ድጋገዩ ገንዘብ ኣይኮነን እንታይና ኢንቨስት ንገብር ገንዘብ ኢንቨስት ንገብር ኢና ግዜ ኢንቨስት ንገብር ኢና ርእስኻ ኢንቨስት ንገብር ኢና ኣብ ባህላይ ገንዘብ ኢንቨስት ክትገብር ከለኻ እዋ እቶም ደቅኻ ዝተፈላለዩ ዓይነት ትምህርቲ ከተምህሮም ትኽእል ትናብዮም ትኽእል ኢኻ ግዜ ክትቦም ኣለካ ሳልሳይ ከዓ ርእሲ ወይ ከዓ ሓሳባት ክተመንጩ ኣለካ ሓሳባት እንታይ ካብ ይህን ይህን ዝተላዕለ ሕጂ እዞም ሳይ ዝነበሩ ተምሃሮ ክዝክሮም ክሪኦም ከለኹ ኣዝዮም እዮም ነፃ ኣብ ባህላይ ዝተሰምዖም እዮም ዝዛረቡኻ ዝደለዩ እዮም ድሓቱኻ ከም ድላዮም እዮም which is very good ከምኡ ክኾን ኣለዎ ሰብካ ኣብ ባህላይ እንታይ ሽዑ እንታይ ባህል እንደ ባህል ተመእዝ መስኻ እቲ ግዜ ምሃብ ኣብዚ እዩ ክሓተካ እንድሕር ግዜ ሂብካዮ ድሕሪኡ እቲ ሓንጎልካ እቲ ሓሳብካ ትቦ ምክንያቱ እንድሕር ሓቲቱካ ከመይ ካቶም ኣዝኖ ትፈልጥ ኢኻ ወላ ደይኮም ወይ ከዓ ደይ ባህሎም ክብልካ ክእሉ እዮም ወይ ከዓ ዝሰምዑ ጌጋ ይኹን ሕማቕ ይኹን ነውሪ ይኹን ዘይስነ ምግባራዊ ክመፅእ ክእል እዩ ኣንኳይ ዝፅቡቅ ጥራሕ ሶ ነዚ ሰሚዕካ ኖ ዝወደአ እዚ ጌጋ እዩ እዚ ቅፅል ፅቡቅ ክትብል ተኮይንካ ግዜ ሓሳባ ወይ ከዓ ርእስኻን ክትቦም ኣለካ እዚኦም ምስ ሃብካዮም ሽዑ ከተለለዩ ኢኻ ውላድካ ትፈልጦ ኢኻ ሽዑ እንታይ እዩ ወደይስ እንታይ እዩ ወደይ እንታይ ይደሊ ወደይ እንታይ ይጎድሎ ትፈልጥ ማለት እዩ ነዚ ፈሊጥካ ሽዑ ነዚ መሊእካ ትቐፅል ምክንያቱ ቆልዓ ኮይኑ ዝነብር ሰብ የለን ቆልዓ ኮይኑ ድሓር መንእሰይ ዝኸውን ኩሉ ግዜ ገረብሲ ምስ ተኸልካያ ማይ ተስትያ ገለብሽ ንሂወት ምስ ገበረት ግን ብክንኸንካ ኣይቋርፅን እዩ ኩሉ ግዜ ንዓብየት ከይድ ከለካ ደገፍ ትገብር ኣለካ ዕንጨይቲ ተዘይጌርካላ ጎብያ ትኸውን ባእ ተቐፂላ ጎብያ ትዓቢ እታ ገረብሲ ክንደይ ገረባ ኣብዚ ከተማ ንሪኢና ምሽ ሳን ደገፍ ምግባርስ ጎብዮም ዳዓብዩ ኣግራብ ኣለዉ ሶ ውላድና ጎቦ ሂወት ሒዙ ንኸይከይድ ኣብታ ንእሽተይ ከሉ ምምእዛን ተድልየና ተቐዳመይቲ ስራሕና ኣብኣ ክትኮን ኣለዋ ናይ ብወለዲ መልእኽቲ ማለት እዩ ዝቐዳመይቲ ዘረባ ድሓር እቲ ቆልዓ ከዓ ኩሉ ነገር ነፃነት ምስ ረሃብካዮ ከዓ እንታይ ከም ዝደሊ ከለለ ክጅምር እዩ ሕጂ እዞም ቆልዑ ሪኢኻዮም ምሽ ተስዓ ተምሃሮ እዮም ነይሮም ምሳይ ተስዓ ርእሲ ማለት እዩ ሓደ ሰብ ክንደይ ሓሳባት ሓስብ ተስዓ ዝረብሑ በዞም ሓሳባት ግበር እዮም ከመይ ክኸውን ክእል ተሃዋህቡ ናይቲ ክላስ ናሕሰብ እዩ ሕጂ ከም ዘልኩ ቀዳማይ ረድኤት ክመሃሩ እዮም መፅኦም እምበር ሞያ ሕክምና ስለ ዝደልዩ ኣይኮኑን ሶ እቲ ሰብ ክመሃሩሉ ወይ ከዓ ዓብይሉ ዝደልዩ ሞያ ካሊእ እዩ ገሊኦም ግን ገና ደይፈለጡ ኣለዉ ምክንያቱ እንታይ ኮንትሮል ዋይ ሓሳብ ኩሉ ንድብለካ ኣለዉ
قاليهم كم زلكوا تزدي تيلس كمان قاليهم تحطهم نيورو سيرجن وكان هي رأسي ناي حانقول متبح ترقبر كي إلاك خوني زدلو له حساب كندو ديتيلز نقول خلو قاليهم ولا حنزي نقول خا ديفولت مالتيو حدي تفل اللي عبتو هتان تفري ما تفتو قلع سو أبزي حتي من هذا حدنا كم من نسي مسكون كخا من نسي مسكون كخا في لا عسر شو متعمد مسكون كخا كوليج مسأتها دوز حالفنس أبا خاي يس ولا دخاهم أزون خا خوليهم جن زبز حالفنس أبا خاي نيادو كالأي درجات مرت هاي سكول وديكا ماتريك وديكا كوليج مسأتها أبت كوليج أرجع مزحت تمهري أب كوليج أتوي أبت كوليج تحل فوق جزيو مس ولد تحل فوق جزء ويكا دام سنبت ويكا أبنو هيك زي سو أب كوليج يم تحل فوق جزيو زيهم ساعات زيهم بعلم نفسه إن الإنسان بهذا النجار كلهم ماله كوليج تمهري تحكينك تحل عيت نبرنها مش تمهري سو سنة جزي أيوتك أتيها سو أبت محبر أيوتك ها كتلو لك أبت مرت راح تتفي بلون جزيها حبر السب كمي مهان حبر السب تاي حتى تقبر عبر كتب حبرات السب كم زول كوسي ككلنا عودة تمرت أو عدنا زلو تزنو حق زلو تمرتي عودة حكمنا أو ينيره تزنو حق زين طلبات نزلو ديماندز قبلك عودة خاصي السخون لو جن بزح توسع أكتيفيتات قبل نيره بارت تايم صراحة سرح نيره أبستفاد محاولات كان نتف نيره مس دحري كابسها متعناسي كابي حموش توش شجين سوا خير فلته أبقى وانت بناي إريوز فيستيفال كله أبقى وانت هم أبناء تمام تمهارات واحدنا تما أوزلو تمهارو مخدم معادن كنا بيكا تمكر خنا كافل دخلنا الوانات نيرو سو بتوسخ أبز مراخة أبستفاد على محبرات كا فولنتاو دخلنا contribution يرني مس همادي إيه هاجرا محبرة كنسيرترا جوجي لنا رهنا كم يجرنا تكنسيو منسيات أبتنا تنعبيت نحجزن بمويانا نسرح له جوجي لنا يرنا women empowerment voluntary group تلماتي سو سنوان كلا نيرا أكل فهذا مزحنا تفنيرا حجي تايو كل سب أب معلتي سنة ساعات وهابو قال لي أزوت إتاو خونتريا قال لي خا دك يسلح لفوق زيتريا سو أبتوت إتاو تنت يمركوس مالتي أبتخنير كاك زي حد كمودو حنت جوكار لا مثلني أبزي أسي حدا سبعي نولادو يمهرون يرو صحاب أتو بالنت بقنا لهم ولدوس أزيهم بيتقدسوا كيرلسهم أكن دعيتكم تصرح أنتم مهرونسي أفقدوا تحل فوق زي نحنا قن أزينا سيريس نيرنا بك أب جزيناس أزينا نتكمر نيرنا أب جزينا أنا كم دخل خلو خبله أما على إنسان جن ساعات يسرح نيري له أتبع بايليا كل سبب فتك عشان ساعات يزلنا إنسان تشكى أنت كه نقول حارس ساعات قديمة تسنيري له شتك حارس ساعات دم جدك تسنيري له حاجة ساعات لو خلنا توهي بيننا نعم كم يقدر كترابع حنقنا بها مركز أنا زي مويا الكعبان ده استاجركا هتنبر أبوزه ما تنطف لك تتنطف المويا خات عن قدف ديكونات سيريس تكون لك وتسيتاونت كله له سو أتوبنت قدام أب كفلي إذا قد سنة أب أرست أب ما نسيت كون سمعنا سو أمت أي دكتور أركان تين هنصبه كم سب مدبات توصلني خا مدبات جن سلدو تخيم تجبروا مالك يكونن يمرحوا خايم السم راح أدلات توم كثير لك كفت عندي حدا علاماتي حدا تمويا عندي أفت مويا تعتيب كمسرح قطلوا لني أدلات عبد الله اللوانات توسخت مرتات نخوسد قليتات لني مالتي بتوسخ النجر كا إذا حدش نجر أو حنقول تخفيت زلوا نجر كقطلوا لني من هي تنتهي إذا أنا حدا في جزيرتنا كده ما رديت كورس ذهب كوا أزي وزح نوقع حكاية هاي بهالناي ميادو كم حاكم ديكون كم زخون بعد مويا نحنا إنفستمنت أب تحت أدمى زلو تمهارو كون كم زلو نوقع واحدة خفيت اللي ماتي سو نزم أب زخل أدمى زلو تمهارو حجزهم كا زيادة بايتها يفتر إلى حسب حنقوله هنا وكفت مكان تسفان قبل أمين thank you أب كالي أقاطعني بس في حزب لخن الراهب تسفانا مولي أمين أنا مسجنكم الموداكي يمين تعالوا مسجنكم كن زغزيهبكم كن زتقدسكم نزي زنبرناي لازم تمهرون مرات خاو جمير كاز نبر نغرات شفان هيبكم كتقالحو مخالكم مسجنكم هنيات انتي استغبر ነገር استغبر وفري كل سبكري الله ببعوا كتاب علو እቶም ኣብ ከምዚ ነገራት እንደቅኹም ደይተትዎም ወለዲ ከዓ ወይ ከዓ ደይትሕግዞም ወለዲ ከዓ ንእሽተይ ኣፍልጦ ሂብኩሞም ክትከውን ተስፋ ንገብር ሰብ መንገዶም ስለዝኾነ ቴንኪ ኣነ ሃዚ ግዜ ሳብኩን ኣቕኒየለይ ንሕና ድማ ነዚ ክቡር ግዜኻ ምስቲ ዘለካ ናይ ስራሕ ፃዕቂ ኣዋሂድካ ነዛ ግዜ ፈቃደኛ ብምዃንካ ብሽመይን ብሽም ተኸታተልቲ ኤርትራ ሚድያ ኔትወርክን ደጊመ የመስግነካ
ክብራት ተኸታተልትና ምስ ዶክተር ኣርካን ዘካየድና ያላል ነዚ ይመስል ነይሩ ኣብ ቀጻሊ ብካልእ ትሕዝቶ ክሳብ ንራኸብ ሰሰናይ